እቲ መዓልታዊ ትበልዕዎ ዘለኹም ምግቢ ከይተረድአኩም ጥዕናኹም ኣብ ሓደጋ የእቱ እንተሃለወ ኸ ኣብ ናይ ሎማዓንቲ ቪድዮና እቶም ብተፈጥሮ መርዛማት ነገራት ዝሓዙን ጥዕናና ክጎድኡ ዝኽእሉ ብናይ ኣሰራርሓ ጌጋት ጥዕናና ኣብ ሓደጋ ከእትዉ ዝኽእሉ በዝሒ ደም ዘለዎም ሰባት ከወግድዎም ዘለዎም ምግብታት ሽኮርያ ዘለዎም ሰባት ከወግድዎም ዘለዎም ምግብታት ከምኡውን ንጥዕና እቲ ዕሸልን እታደን ክበሃል ጥኑሳት ኣዴታት ከወግድኦም ዘለዎን ምግብታት ኣብ መወዳእታ እዛ ቪድዮ ድማ ኣየናይ ምግቢ እዩ ውሑስ ኣየናይ ምግቢ እዩ ኸ ውሑስ ዘይኮነ መን እንታይ ክበልዕ ኣለዎ መን ከ እንታይ ከወግድ ኣለዎ ከምኡውን ትኽክለኛ ኣሰራርሓ ናይ ዝተወሰኑ ምግብታት ብዝርዝር ክትርድኡኹም በቲ ናይ መጀመርታ ንጀምር ኣቮካዶ ክበልዑ ዘይብሎም 5 ሰባት ኣቮካዶ ብሉጽ ፍረ እዩ ሰባት ከዓ ንጥዕና ልቦም ክብደት ንምቁፅጻር ከምኡውን ንሓፈሻዊ ጥዕናን ብምባል ይበልዕዎ እዮም ኣብዛሕትኡ ሰብ ሰሚዕዎ ዘይፈልጥ ሓቂ ግን ኣሎ ኣቮካዶ ንኹሉ ሰብ ውሑስ ኣይኮነን ንሓደ ሓደ ሰባት ኣቮካዶ ምብላዕ ብሰላሕታ ዘይረኣዩ ጸገማት ከምጸሎም ይኽእል እዩ ውቅዒት ልቢ ከዛብዕ ይኽእል ከምኡውን ዝነበረ ጸገም ጥዕና ከባእሰሎም ይኽእል እዩ ብዘይ ቃንዛ ብዘይ መጠንቀቕታ ከምኡውን ብዘይ ቀጥታዊ ዝረኣዩ ምልክታት ከም ዘኸጋጥም ይኽእል እዩ እቲ ሓደገኛ ነገሩ ድማ ኣብዛሕትኦም ሰባት ኣብ ከመይ ዝበለ ኣጋጣሚ እዩ ኣቮካዶ ምብላዕ ዝጎድእ ዝብል ብንጹር ኣይፈልጥዎን ኣብ ናይ ሎማዓንቲ ቪድዮና ድማ እቶም ኣቮካዶ ክበልዑ ዘይብሎም ሰባት መነመን ምዃኖም ክሕብረኩም እየ በዚ መሰረት ድማ ዓርስኹም ሓፈሻዊ ጥዕናኹምን ክተውሕሱ ትኽእሉ ኢኹም ማለት እዩ ኣቮካዶ ኣብ ውሽጡ ብዙሓት ጠቐምቲ ዝኾኑ ንጥረ ነገራት ከም ጥዑያት ሞኖሳቹሬትድ ስብሕታት ፖታሽየም ፋይበር ቪታሚን K ቪታሚን E ከምኡውን ፎሌትን ተፈጥራዊ አንቲኦክሲዳንታትን ዝሓዘ እዩ ነዚ ድማ ቶሎ ንምዕጋብ ንጥዕና ልቢ ዝተመጣጠነ ናይ ደም ሽኮር መጠን ንኽህልወናን ጠቓሚ ዝኾነ ይኹን እምበር ኣቮካዶ ንዝተወሰኑ ኣብ ናይ ጥዕና ጸገም ዘለዉ ሰባት ጎዳኢ ዝኾነሉ ኣጋጣሚ ኣሎ እዩ ኣብ ናይ ሎማዓንቲ ቪድዮና ድማ 5 ኣቮካዶ ክበልዑ ዘይብሎም እንተነኣሰ ክቕንሱ ዘለዎም ሰባት መነመን ምዃኖምን ንምንታይ ከም ዝኾነን ክርኢና ቀዳማይ ናይ ላቴክስ ኣለርጂ ዘለዎም ሰባት እዚ ካብ ተኽሊ ዝርከብ ብፕሮቲን ዝማዕበለ ጸባ ዝመስል ነገር ኮይኑ ጓንቲ ፍሕኛ ካልኦትን ዝኣመሰሉ ነገራት ንምስራሕ ዝጠቅም ነገር እዩ ናይ ዚኣቶም ኣለርጂ ዘለዎም ሰባት ድማ ኣቮካዶ ክበልዑ የብሎምን ወይ እውን እንተነኣሰ ክቕንሱ ኣለዎም ኣቮካዶ ልክዕ ከምቲ ኣብዚ ላቴክስ ዝበሃል ነገር ዝርከቡ ፕሮቲናት ኣብ ውሽጡ ዝሓዘ እዩ እዚ ከዓ ላቴክስ ፍሩት ሲንድሮም ዝበሃል ጸገም ከምጽእ ይኽእል ሕማም ምክልኻል ስርዓትና ኣቮካዶ ክንበልዕ እንተለና ምስቶም ተፈጥራዊ ኣብ ላቴክስ ዝርከቡ ፕሮቲናት ስለ ዘጋግዮ ዘየድሊ ምብልዕላዕ ንኽፍጠር ምኽንያት ክኸውን ይኽእል እዩ በዚ መሰረት ኣብ ኣፍን ጎሮሮን ናይ ምሕኻኽ ስምዒት ከንፈር መልሓስ ወይ ጎሮሮ ምሕባት ስሓ ቆርበት ወይ ሽፍታ ምህላው ዕውልውል ምባል ንምትንፋስ ምጽጋም ክበኣስ እንተሎ ድማ ክሳብ ኣናፍላክሲስ ወይ ድማ መላእ ሰብነትና ብኣለርጂ ክጥቃዕ እንተሎ ዘጋጥም ጸገም ክበጽሕ ይኽእል እዩ በዚ ጸገም ክጥቅዑ ዝኽእሉ ሰባት ድማ እነዚ ተፈጥራዊ ዝኾነ ላቴክስ ዝተባሃለ ነገር ኣለርጂክ ዝኾኑ ሰባት ንበናና ኪዊ ወይ እውን ንፓፓዮ ኣለርጂ ዝኾኑ ሰባት እውን ኣቮካዶ ውሑስ ኣይኮነን ካልኣይ ሕዱር ናይ ኩላሊት ሕማማት ዘለዎም ሰባት ኣቮካዶ ኣዝዩ ልዑል ናይ ፖታሽየም መጠን እዩ ዘለዎ ሓንቲ ማእኸለይቲ ዝመጠነ ኣቮካዶ ካብ 700 ክሳብ 1000 ሚሊግራም ዝኸውን ናይ ፖታሽየም መጠን ዝሓዘት እያ ጥዑያት ኩላሊት ፖታሽየም ይቆጻጸራ ኣብቶም ሕዱር ናይ ኩላሊት ሕማማት ዘለዎም ሰባት ግን ፖታሽየም ይጠራቕም ናብ ሃይፐርካሌሚያ ወይ ድማ ኣዝዩ ልዑል ናይ ፖታሽየም መጠን ኣብ ሰብነትና ክህሉ እንተሎ ዝፍጠር ጸገም ከምርሕ ይኽእል ናይ ጸገም ምልክታት ድማ ዝተዛብዐ ውቅዒት ልቢ ናይ ጭዋዳታት ምድካም ዕውልውል ድኻም ኣዕርዩ ክበኣስ እንተሎ ድማ ካርዲያክ ኣረስት ወይ ድማ ብሰንኪ ዝውውር ደም ምዕጋት ዘጋጥም ውነ ምስሓት ክበጽሕ ይኽእል እዩ ስለዚ ኩላሊቶም ብኣግባቡ ዘይሰርሕ ሰባት ልዑል ናይ ፖታሽየም ትሕዝቶ ዘለዎም ምግብታት ከም ኣቮካዶ ዝበሉ ክበልዑ ኣይግባእን ወይ እውን መጠኑ ክቕንስዎ ይግባእ ናይ ፖታሽየም መጠን ኣብ ሰውነቶም እውን ብስሩዕ ምርመራ ብምግባር ክፈልጡ ይግባእ ሳልሳይ ደም ዘቕጥኑ መድሓኒታት ዝወስዱ ሰባት ኣቮካዶ ብቪታሚን K ዝማዕበለ እዩ ቪታሚን K ድማ ኣብ ምርጋዕ ደም ልዑል ግደ ይጻወት ስለዚ እቶም ደም ዘቕጥኑ መድሓኒታት ከም ዋርፋሪን ዝበሉ ዝወስዱ ሰባት ኣቮካዶ ኣብ ዝበልዕሉ እዋን ቪታሚን K ብበዝሒ ስለ ዝወስዱ ናይቶም መድሓኒታት ብቕዓት ይቕንስን ምርጋዕ ደም ናይ ምግጣም ዕድል እውን ይውስኽ ከምዚ ዓይነት ጸገም ኣጋጢሙ ምዃኑ ንፈልጠሉ ምልክታት ድማ ምኽንያቱ ዘይተፈለጠ ማህሰይቲ ወይ ድማ ቁስለት ምህላው ግርጻን ምድማይ በኣፍንጫ ምድማይ ወይ ድማ ረስኒ ስለዚ እቶም ደም ዘቕጥኑ መድሓኒታት ዝወስዱ ሰባት ዝወስድዎም ናይ ቪታሚን K መጠን ብጥንቃቐ ክኸውን ኣለዎ እንተነኣሰ ቅድሚ ኣቮካዶ ምብልዖም ንበዓል ሞያ ከማኽሩ ይግባእ ራብዓይ እቶም ኣብ ውሽጢ ኣቮካዶ ዝርከቡ ፕሮቲናት ኣለርጂ ዝገብሩሎም ሰባት
ሓደ ሰባት ኣብ ውሽጢ ኣቮካዶ ዝርከቡ ፕሮቲናት ኣለርጂ ይገብሩሎም እዮም ናይዚ ምልክታት ከዓ ሽፍታ ኣብ ቆርበት ምህላው ምሕኻኽ ኣብ ኣፍን ጎሮሮን ሕበጥ ምህላው ናይ ስርዓተ ምሕቃቅ ምግቢ ቁጥዕ ምህላውን ስለዚ ድሕሪ ኣቮካዶ ምብላዕ ከምዚኦም ዝበሉ ምልክታት እንተስተውዒልኩም ምብላዕ ምቁራጽ እቲ ዝበለጸ መፍትሒ እዩ ሓምሻይ ናይ ስርዓተ ምሕቃቅ ምግቢ ጸገም ዘለዎም ኣቮካዶ ልዑል ናይ ስብሕን ፋይበርን ትሕዝቶ ዘለዎ እዩ እዚ ከዓ ንብዙሓት ሰባት ጽቡቕ እዩ ነቶም ኢሪታብል ባውል ሲንድሮም ወይ ድማ ቁጥዐ ማዕናጡ ዘለዎም ሕዱር ዝኾነ ውጽኣት ዘለዎም ንመንፋሕትን ጋዝን ዝተጋለጹ ሰባት ጸገማት ክፈጥረሎም ይኽእል እዩ ንምንታይ እዚ ልዑል ስብሓዊ ትሕዝቶ ዘለዎም ምግብታት ምሕቃቅ ምግቢ የደናጉዩን ኣሲድ ሪፍሌክስ የባእሱን ልዑል ናይ ፋይበር ትሕዝቶ ድማ መንፋሕቲ ጋዝ ወይ ውጽኣት የባእስ ስለዚ ከምዚኦም ዝበሉ ጸገማት እንተሃልዮም ወይ ድማ ተኣፋፊ ዝኾነ ስርዓተ ምሕቃቅ ምግቢ እንተሃሊና ብንእሽተይ መጠን ምጅማር ወይ እውን ምሉእ ብምሉእ ደው ምባል ብፍላይ እቶም ምልክታት ቀጻልነት እንተሃልይዎም ኣቮካዶ ምስ ካልኦት መድሓኒታት ብምብልዕላዕ ጥዕናዊ ጸገም ክፈጥረሉ ዝኽእል ኣጋጣሚ ድማ ንኮሌስትሮል ዝወሃቡ መድሓኒታት ጸቕጢ ደም ወይ ሽኮርያ ንምቁጽጻር ተባሂሎም ዝወሃቡ መድሓኒታት ምስ ናይ ኣቮካዶ ውህዳት ክብላዕልዑ ወይ ድማ ሪኣክሽን ክፈጥሩ ስለ ዝኽእሉ ጥዕናዊ ጸገማት ከምጽኡ ይኽእሉ እዮም ከምኡውን እቶም ክብደት ንምቕናስ ዝጽዕሩ ሰባት ኣቮካዶ ልዕሊ ዓቐን ተወሲዶም ልዑል ናይ ካሎሪ መጠን ስለ ዘለዎ ክብደት ንኸይቕንሱ የተዓናቕፍ እዩ ስለዚ ክብደት ንምቕናስ ተሓስቡ ሰባት ልዕሊ ዓቐን ኣቮካዶ ምብላዕ ተመራጺ ኣይኮነን ኣቮካዶ ብውሑስ ዝኾነ ገባብ ክጥቀመሉ ዝኽእሉ ሰባት ደኣ መነመን እዮም ኣብዛሕትኦም ጥዑያት ኣባፅሕ ሰባት ጥዑይ ዝኾነ ናይ ምሕቃቅ ምግቢ ከይዲ ዘለዎም ምስ ኩላሊት ዝተተሓዘ ጸገም ዘይብሎም ደም ዘቕጥኑ መድሓኒታት ዘይወስዱ ሰባት ናይ ላቴክስ ኣለርጂ ዘይብሎም ሰባት ኣቮካዶ ብውሑስ ዝኾነ ገባብ ክጥቀሙሉ ይኽእሉ እዮም ስለዚ ብሓፈሻ ብማእኸላይ ደረጃ ኣቮካዶ ምጥቃም ቁልፊ ነገር እዩ ኣቮካዶ ንኹሉ ውሑስ ኣይኮነን ስለዚ ናይ ላቴክስ ኣለርጂ ናይ ኩላሊት ሕማማት ከምኡውን ደም ዘቕጥኑ መድሓኒታት ዝወስዱ ሰባት ብተወሳኺ ድማ ናይ ፕሮቲን ኣለርጂ ዘለዎም ሰባት ወይ እውን ተኣፋፊ ዝኾነ ስርዓተ ምሕቃቅ ምግቢ ዘለዎም ሰባት ኣቮካዶ ምብላዕ ክቕንሱ ወይ እውን ሙሉእ ብምሉእ ደው ከብልዎ እዩ ዘለዎም ስለዚ ድሕሪ ኣቮካዶ ምብላዕ ሰብነትኩም ዝህበኩም ምላሽ ተኸቲልኩም ኣቮካዶ ምብላዕ ተመራጺ ብፍላይ ሕዱር ዝኾነ ሕማም ዘለኩም ሰባት ኣቮካዶ ክትበልዑ ተሓስብሉ እዋን ምስ ናይ ጥዕና በዓል ሞያ ብምምኻር እንተኾነ ተመራጺ ኣቮካዶ ንብዙሓት ጽቡቕ ምግቢ እዩ ንገላገሊኦም ድማ ጎዳኢ ኣብቶም ቅድም ክንብል ዝፀራሕናዮም ውሽጢ ትርከቡ እንተኾይንኩም ኣብ ክንዲ ኣቮካዶ ጥዑያት ስብሕታት ንምርካብ ዘይተውሊዕ ወይ ለውዝ ምጥቃም ፖታሽየም ንምርካብ በናና ፋይበር ወይ ሓስር መሰር ንምርካብ ድማ ቆጽለወት ኣሕምልቲ ምጥቃም ብዛዕባ እቶም ኣቮካዶ ክበልዑ ዘይብሎም ሰባት ኣብዛ ቪድዮ እኹል ዝኾነ ሓበሬታ ረኺብኩም ክትኮኑ ተስፋ ይገብር ስለዚ ነዛ ቪድዮ ላይክ ብምግባር እዚ መልእኽቲ ናብ ብዙሓት ንኽበጽሕን ሼር ብምግባር ድማ ናብ ካልኦት ሰባት ኣካፍሉ ከምኡውን ኣብ ቀጻሊ ተመሳሳሊ ትሕዝቶ ዘለዎም ጠቐምቲ ዝኾኑ ጥዕናዊ ሓበሬታታት ቶሎ ምእንቲ ክበጽሕኩም ናብዚ ቻነል ሰብስክራይብ ምግባር ከይትርስዑ መዓር ክበልዑ ዘይብሎም 6 ሰባት መዓር ብደቂ ሰባት ንልዕሊ 8000 ዓመታት ንምግብነት ዝውዕል ዝነበረን ዘሎን እዩ ቅድሚ ፔንሲሊን ምርካቡ ድማ ከም መድሓኒት ኮይኑ ከገልግል ጸኒሑ እዩ ብኬሚካዊ ትሕዝቶኡ ፍሉይ ዘይበላሾን ዘይብስብስን ተፈጥራዊ ምግቢ ስለዚ ከምዚ ዝበለ ናይ ቀደምን ጥንታውን ዝኾነ ምግቢ ንምንታይ እዩ ንሓደ ሰባት ሓደገኛ ኮይኑ ምኽንያቱ ተፈጥራዊ ዝኾነ ነገር ንኹሉ ሰብ ውሑስ ማለት ኣይኮነን ኣብዚ ሕጂ እዋን መዓር ከም ብሉጽን ተፈጥራውን ኮይኑ ሽኮር ክትክእ ዝኽእል መማረፂ ኮይኑ ኣብ ዕዳጋ ዝሽየጥ እዩ ንዝተወሰኑ ሰባት ግን መዓር ንጥዕንኦም ጽቡቕ ኣይኮነን ክሳብ መድንታት ምምራዝን መልመስትን ዝበለ ሓደጋ ከምኡውን ክሳብ ሜታቦላዊ ምዝባዕ ክበጽሕ ይኽእል እዩ በዚ መሰረት እቶም መዓር ብጥንቃቐ ክጥቀሙሉ ዘለዎም ሰባት ክንርኢና ቀዳማይ ትሕቲ 1 ዓመት ህፃናት ትሕቲ 1 ዓመት ዘለዉ ህፃናት መዓር ብፍጹም ክበልዑ የብሎምን ኣብ ሻሂ ይኹን ካልእ ነገር ብምውሳኽ ክንህቦም የብልና ኣብ ውሽጢ መዓር ክሎስትሪዲየም ቦቱሊኒየም ዝበሃሉ ባክተርያታት ይርከቡ እዮም እዚኣቶም ድማ ኣብ ከባቢና ኣብ ኩሉ ቦታ እዮም ዝርከቡ ኣብ ሓመድን ኣወራን ከምኡውን ኣብ ናይ ናህቢ ኣጋር ይርከቡ ኣብ ኣባፅሕ ድማ እቶም ባክተርያታት ብናይ ከሽዕና ኣሲድ ብቐሊሉ ክሞቱ ይኽእሉ እዮም ኣብ ናይ ህፃናት ናይ ምሕቃቅ ምግቢ ስርዓት ግን ኣብ ዓብይ ማዓንጣ እዮም ዝራብሑ በዚ ምኽንያት ከዓ ቀታሊ ዝኾነ መርዛም ነገር የመንጩ እዚ መርዛም ነገር ድማ ነቲ አሴታይል ኮሊን ዝበሃል ጨዋዳታትና ንኽንቀሳቐሱ ዝነግር ኒውሮትራንስሚተር ያዕግቶ በዚ ምኽንያት ድማ ናይ ህፃውንቲ ቦቱሊዝም ዝበሃል ሕማም ከጋጥም ይኽእል ምልክታቱ ድማ ድርቀትን ናይ መተንፈሳ ኣካል ጸገምን ከምኡውን ናይ መተንፈሳ ኣካል ውድቀትን ዘካተተ ክኸውን ይኽእል ስለዚ ንትሕቲ 1 ዓመት ዝኾኑ ህፃናት መዓር ክወሃቡ ኣይግባን ካልኣይ
ናይ ሽኮርያ ሕማም ዘለዎምን ናይ ኢንሱሊን ተቃውሞ ዘለዎም ሰባት ማዓር ኣብ ውሽጡ 40 ሚእታዊ ፍሩክቶዝን 30 ሚእታዊ ከዓ ግሉኮዝ ዝሓዘ ካብ ሽኮር ዝውሕድ ግላይሴሚክ ኢንዴክስ ዋላ ይሃልዎ ናይ ደም ሽኮር መጠን ግን ብዝበለጸ ልዕል ንኽብል ክገብር ይኽእል እዩ ፍሩክቶዝ ብፍላይ ኣብ ጸላም ከብዲ ፕሮሰስ ስለ ዝኸውን ብልዑል መጠን ተተወሲዱ ንናን አልኮሊክ ፋቲ ሊቨር ናይ ባዕሉ አስተዋጽኦ ክገብር ይኽእል እዩ ግሉኮዝ ከዓ ሃንደበታዊ ናይ ኢንሱሊን ምልዓል ዝፈጥር እዩ ንዓይነት ክልተ ሽኮርያ ወይ ሜታቦሊክ ሲንድሮም ዘለዎ ሰብ ማዓር ሓፊስን ጽዑቕን ሽኮር እዩ በዚ ምኽንያት ድማ ንናይ ደም ናይ ግሉኮዝ መጠን ልዕል ምባል ምኽንያት ክኸውን ይኽእል እዩ ሳልሳይ IBS ወይ ድማ irritable bowel syndrome ናይ ፍሩክቶዝ በአግባቡ ዘይምምጣት ጸገም ዘለዎም ሰባት ነቶም IBS ወይ ድማ irritable bowel syndrome ዘለዎም ሰባት ማዓር ብዝበለጸ ይዘላዓለሎም ምኽንያቱ ናይ ፍሩክቶዝ ትሕዝቶ ካብ ናይ ግሉኮዝ መጠን ልዑል ስለ ዝኾነ ግሉት 5 ዝበሃል መጓዓዚ የድልዩ ብዙሓት ሰባት ድማ ነዚ መጓዓዚ በቐሊሉ ኣብ ከሽዖም ከፍሪዎ ይኽእሉን እቲ ፍሩክቶዝ በአግባቡ እንተዘይተመጢጡ ናብ ዓብይ ማዓንጣ ብምጓዓዝ ውጽአት ከምጽእ ይኽእል ምስቶም ናይ ከሽዕ ባክተሪያታት በኺዑ ድማ ዝሕምም ጋዝ ኣብ ከብዲ መንፋሕትን ቁርጸትን ከምጽእ ይኽእል ስለዚ ከምዚኦም ዝበሉ ናይ ስርዓተ ምሕዋእ ምግቢ ጸገማት እንተሃልየሙኹም ማዓር ካብቶም ክትወግድዎም ዘለኩም ምግብታት ሓደ እዩ ራብዓይ ኢሙኖ ኮምፕሮማይዝድ ዝኾኑ ሰባት ወይ ድማ ዝተፈላለዩ ሕድራት ሕማማት ምኽንያት ሕማም ናይ ምክልኻል ዓቕሞም ኣዝዩ ዝወረደ ሰባት ናብዛሕትኦም ጥዑያት ኣባፅሕ ሰባት ማዓር ብዙሕ ጉድኣት የብፅሐሎምን ይኹን እምበር ዘይተጻረየ ጻልጣ ማዓር ዕሳዋትን መባኽዕቲ ወይ ድማ ይስትን ከባብያዊ ባክተሪያታትን ዝሓዘ እዩ ነቶም ናይ ኬሞቴራፒ ሕክምና ዝወስዱ ሰባት ካብ ካልኦት ሰባት ኣካል ዝተቐበሉ ወይ ድማ ትራንስፕላንት ዝተገበረሎም ሰባት ኣብ ዝኸበደ ደረጃ ዝበፅሑ ናይ HIV ኤድስ ሕሙማትን ካልኦትን ኣብ ከምዚኦም ዝበሉ ሕማማትን ጸገማትን ማዓር ዘይምጥቃም ወይ ኣዝዩ ፕሮሰስ ዝኾነ ወይ ከዓ ፓስቸራይዝድ ዝኾነ ማዓር ክጥቀሙ ይግባእ ሓምሻይ ናይ ጽገብናን ወይ ናይ ንህቢ ፍርያት ኣለርጂ ዘለዎም ሰባት ማዓር ናይ ዝተፈላለዩ ተፈጥራዊ ነገራት ሕውስዋሲ ናይ ንህቢ እንትፍታፍ ኤንዛይማትን ብዝበለጸ ከዓ ናይ ፕሮቲን ጽገታት ዝሓዘ ብፍላይ ነቶም ናይ ከምዚኣቶም ዝበሉ ነገራት ኣለርጂ ዘለዎም ሰባት ነቲ ናይ ኣፍ ኣለርጂ ሲንድሮም ዝበሃል ናይ ጥዕና ጸገም ከላዕለሎም ይኽእል እዩ ንሓደ ሓደ ሰባት ድማ ኣብ መላእ ሰብነቶም ኣለርጂክ ክገብረሎም ይኽእል ወይ ድማ ኣናፍላክሲስ ክፍጠር ይኽእል እዩ ሰባት ኣብዛሕትኡ ግዜ ኣለርጂታት ንምፍዋስ ኢሎም ማዓር ይበልዑ እዮም እዚ ድማ ንሓደ ሓደ ሰባት ዋላ እኳ ዝሰርሕ እንተኾነ ንሓደ ሓደ ሰባት ግን ኣብ ጻልጣ ማዓር ዘሎ መጠን ጽገ ዘይስሩዕ ክኸውን ስለ ዝኽእል ከቢድ ዝኾነ ነድሪ ከምጸሎም ይኽእል እዩ ሻድሻይ ናይ ስኒ ጥዕና ኣብ ኣፍ ዝርከቡ ባክተርያ ስትሬፕቶኮከስ ሙታንስ ሽኮር ኦርጋኒክ ድዩ ኣይኮነን ኣይግድሶምን ብርግጽ ማዓር ካብ ሽኮር ንላዕሊ ዝጣበቕ ባህሪ ስለ ዘለዎ ንስኒ ብዝበለጸ ይጎዲ ኢሎም ዝከራኸሩ ሰባት እውን ኣለዉ እዮም ናብቲ ጻዕዳ ናይ ስኒ ክፋል ብምጥባቕ ነቶም ኣሲድ ዘፍርዩ ባክተሪያታት ምግቦም ብምዃን ስኒ ንኽስርሰር ይገብር እዩ ስለዚ ድሕሪ ማዓር ምብላዕ ከምዚ ዓይነት ሓደጋ ንምቕናስ ብዝተኸኣለ መጠን ማዓር ምስ በላዕና ኣስናና ክነጽሮ ይግባእ ከም መጠቓለሊ ማዓር ሕማቕ ዝበሃል ምግቢ ኣይኮነን ፍሉጥ ዝኾነን ብሉጽን ተፈጥራዊ ምግቢ ኮይኑ ናይ ሰዓል ምልክታት ንምህዳእን ብላዕሊ ኣብ ቁስሊ ብምቕማጥ ንምሕዋይን ዝጠቅም እዩ ይኹን እምበር እዞም ጸገማት ጥዕናን ኩነታትን እንተሃልዮም ማዓር ዘይምብላዕ ወይ ከዓ ብጥብቂ ምቕናስ ኣድላይ እዩ ስለዚ ትሕቲ 1 ዓመት ህፃውንቲ ብፍጹም ማዓር ክበልዑ የብሎምን ሽኮርያ ዘለዎም ወይ ድማ ፕሪ ዳያቤቲክ ወይ ከዓ ቅድመ ሽኮርያ ዘለዎም ሰባት እንተተኻኢሉ ማዓር ዘይምብላዕ እንተዘይኮይኑ ግን መጠኑ ብጥብቂ ምቕናስ የድሊ ብዝለዓለ ደረጃ ዝተዳኸሙን ናይ ሕማም ምክልኻል ዓቕሞም ዝተዳኸሙን ሰባት ወይ ድማ ኢሚኖ ኮምፕሮማይዝድ ዝበሃሉ ሰባት እዚኣቶም ድማ ጻልጣ ማዓር ወይ ድማ ፓስቸራይዝድ ዘይኮነ ማዓር ክበልዑ የብሎምን ንኣና ሃብን ጽገን ኣለርጂክ ዝኾኑ ሰባት ስለዚ ማዓር በተፈጥሮ ብሉጽ ምግቢ ምዃኑ ኣብዛሕትና ንፈልጥ ኢና ተፈጥሮ እውን ብሓፈሻ ሓያል እዩ ሓይሊ ከዓ ሓደ ግዜ ጥንቃቐ የድልየ ስለዚ እቶም ማዓር ክበልዑ ዘይብሎም ወይ ክቕንሱ ዘለዎም ሰባት ነዚኦም መስሉ ሸውዓተ ተምሪ ክበልዑ ዘይብሎም ሰባት መቸም ተምሪ ብዓለም ለኸ ደረጃ ተፈታውን ብዝተፈላለዩ ንጥረ ነገራትን ዝማዕበለ ካብቶም ጥዑያት ዝበሃሉ ፍረታት ሓደ እዩ ኣብ ባህላዊ ይኹን ኣብ ዘመናዊ መጋግባ ተመራጺ ኣብ ሃይማኖታዊ ትምህርትታት ከይተረፈ ደቂ ሰባት ንኽመገብዎ ይምከር እዩ ይኹን እምበር ንሓደ ሓደ ሰባት ተምሪ ብቐጻልነት ምብላዕ ንጥዕናኦም ክጎድእ ከም ዝኽእል ትፈልጡ ዶ በዚ መሰረት ሸውዓተ ተምሪ ክበልዑ ዘይብሎም ሰባት ክርኢና ቅድሚኡ ግን ብዛዕባ ጥቕሚ ናይ ተምሪ ዝሰራሕክዎ ቪድዮ ስለ ዘሎ ሊንክ ኣብ ዲስክሪፕሽን ወይ ድማ ኣብ ኮሜንት ክገድፈልኩም እየ ምርኣይ ትኽእሉ ኢኹም ማለት እዩ ካብቶም ሸውዓተ ተምሪ ክምገቡ ዘይብሎም ሰባት እንተሃሊኹም ድማ በዛ ቪድዮ እዚኣ ብትረኽብዎ ሓበሬታ ጥዕናኹም ክትሕልው ትኽእሉ ኢኹም ማለት እዩ ብፍላይ እቲ ራብዓይን እቲ ሻድሻይን ብዙሕ ሰብ ይዛረበሉ
ሰላም እንኳዕ ናብ ቻነል ብድሓን መጻኹም ኣቱም ጥዕና ሲኢንኩም ኣብ ሕክምና ወይ እውን ሓሚምኩም ዘለኹም ሰባት ምሕረት ንኸውርደልኩም ምስ ሙሉእ ጥዕናኹም ዘለኹም ድማ ጥዕናኹም ተዓቂቡ ዘላቒ ንክኸውን ልባዊ ትምኒተይ ስለዚ ተምሪ ካብ ቀደም ጀሚሩ ንምግብነት ክጠቅም ዝጸንሐን ብንጥረ ነገራት ዝማዕበለን ተፈጥራዊ ፍረ እዩ ከምዚ ስለ ዝኾነ ድማ ብዙሓት ሰባት ተምሪ ንኹሉ ሰብ ጽቡቕ ከም ዝኾነ እዮም ዝኣምኑ ይኹን እምበር ሓደ ምግቢ ክወስዶ ዘይግብኦ ሰብ እንተወሲዱ ንጥዕንኡ ጎዳኢ ክኸውን ይኽእል እዩ ተምሪ ከም ኣፕላትን ቤሪታትን ዘይኮነ ጽዑቕን ሕፍስ ዝበለን ፍረ እዩ ብሽኮራት ካሎሪታትን ማዕድናትን ዝተመልአ እዩ ሓደ ምግቢ ሓፊስ ወይ ድማ ኮንሰንትሬትድ እንተኾይኑ ድማ ኣብ ኣጠቓቕማ ጥንቃቐ የድልዮ እዩ ኣብ ናይ ሎማዓንቲ ቪድዮ ድማ ተምሪ ንጥዕናና ጎዳኢ እዩ ንባል ዝኾንኩ መፅስ ንሓደ ሓደ ሰባት ግን ንጥዕናኦም ክጎድእ ስለ ዝኽእል ነዚ ንምሕባር የመፅእ እምበር ተምሪ ብብዙሓት ንጥረ ነገራት ዝማዕበለ ኣዝዩ ኣገዳሲ ዝኾነ ፍረ እዩ እቶም ናይ መጀመርታ ኣብ ቁፅጥር ዘይወዓለ ሽኮርያ ዘለዎም ሰባት ወይ ድማ አንኮንትሮልድ ዳያቤትስ ዘለዎም ሰባት ተምሪ ብርግዝ ትሑት ዝኾነ ግላይሴሚክ ኢንዴክስ ዘለዎ ይኹን እምበር ልዑል ዝኾነ ተፈጥራዊ ሽኮር ዘለዎ ብፍላይ ሽኮርያ ሃሊኩም ኣብ ጥራሕ ከውድኹም ትምገቡ እንተኮይንኩም ወይ እውን ምስ ስብሕን ፕሮቲንን ሓዊስኩም ዘይትምገብዎ እንተኮይንኩም ኣብ ጥዕናኹም ጉድኣት ክፈጥረልኩም ይኽእል እዩ ብፍላይ ድማ ሽኮርያ ሃሊኩም ብበዝሒ ተምሪ ትምገቡ እንተኮይንኩም ናይ ደም ሽኮር መጠን ልዕል ከብል ስለ ዝኽእል ኣብ ጥዕናኹም ናይ ባዕሉ ዝኾነ ኣሉታዊ ዝኾነ ተጽዕኖ ኣለዎ እዩ ምክንያቱ ኣብቶም ልዑል ናይ ደም ሽኮር መጠን ዘለዎም ሰባት ናይ ደም ሽኮር መጠን ንምቁፅጻር ስለ ዝኸብድን ተምሪ ብበዝሒ እንተተመጊቦምን ናይ ደም ሽኮር መጠን ልዕል ብምባል ጎናዊ ሳዕቤናት ክፈጥር ይኽእል እዩ ብፍላይ ናይ ኢንሱሊን ምላሽ ዝተዳኸመን ዝደንጎየን እንተኮይኑ ብርግጽ ኣብ ሓደ መጽናዕታት ተምሪ ትሑት ዝኾነ ግላይሴሚክ ኢንዴክስ ስለ ዘለዎ ሽኮርያ ዘለዎም ሰባት ተመራጺ ዝበሃል ኣሎ ይኹን እምበር ብፍላይ ሽኮርያ ሃሊኩም ኣብ ጥራሕ ከብድኹም ትወስድዎ እንተኮይንኩም ከምኡውን ካብ መጠን ንላዕሊ ተምሪ እንተበሊዕኹም ናይ ባዕሉ ዝኾነ ጥዕናዊ ጉድኣት ከምፀልኩም ይኽእል ተደጋጋሚ ዝኾነ ልዑል ናይ ደም ሽኮር መጠን እንተሃልዩ ድማ ናይ መትንን ናይ ኩላሊትን ጉድኣት ከምኡውን ናይ ምርኣይን ናይ ልቢ ሕማማትን ከጋጥመና ይኽእል እዩ ስለዚ ናይ ሽኮርያ ሕማም ዘለኩም ሰባት ተምሪ ኣብ ጥራሕ ከውድኹም ክትበልዑ ከምኡውን ተምሪ ልዕሊ ዓቐን ክትበልዑ ይምከርን ኣብዛሕትኡ ንጥዕናና ተመራፂ ዝኾነ ካብ 1 ክሳብ 2 ፍረ ዝኸውን ተምሪ መዓልታዊ ምውሳድ እዩ ብፍላይ ሽኮርያ ዘለኩም ሰባት ካብዚ ንላዕሊ ክትበልዑ ይግባእ ካልኣይ ክብደት ንምቕናስ ዝፅዕሩ ሰባት ኣብዛሕትኹም ሰባት በዚ ክትግረሙ ትኽእሉ ኢኹም እዚ ዝኾነሉ ምክንያት ድማ ተምሪ ልዑል ዝኾነ ናይ ካሎሪ መጠን ስለ ዘለዎ እዩ ነቶም ክብደት ክቕንሱ ዝፅዕሩ ሰባት ድማ ልዑል ዝኾነ ናይ ካሎሪ መጠን ዘለዎ ምግብታት ክምገቡ ይግባእ በዚ ምክንያት ተምሪ ኣብ ውሽጡ ሽኮር ካሎሪን ትሑት ዝኾነ ናይ ማይ ትሕዝቶን ስለ ዘለዎ ናይ ጽጋብ ስምዒት ከይተሰምዐና ብዙሕ ዝመጠኑ ተምሪ ብሓደ ግዜ ክንበልዕ ንኽእል ኢና ማለት እዩ ተምሪ ከበራንሺ ብርጭቕን ካልኦት ልዑል ዝኾነ ናይ ማይ ትሕዝቶ ዘለዎም ምግብታት ኣብ ከብድና ኣትዩ ብዙሕ ቦታ ይሕዘን እዚ ማለት ሓንጎልና ናይ ጽጋብ ስምዒት ምልክት ከይሃበና እንዳሃለወ ብዙሕ ዝመጠኑ ተምሪ ብሓደ ግዜ ክንበልዕ ንኽእል ኢና ማለት እዩ ነዚ ድማ ዝተወሰነ መጠን ተምሪ ኣብ መዓልቲ ምምጋብ ተመራፂ ዝኾነ ምስ ለውዝ ናይ ለውዝ ጠስመን ጸባን ስሙዝታትን እንተሓዊስናዮ ድማ ኣዝዩ ልዑል ዝኾነ ናይ ካሎሪ መጠን ስለ ዝህበና ኣብ ክንዲ ክብደት ንምቕናስ ክብደት ንምውሳኺ ሰበብ ዝኸውን ማለት እዩ ስለዚ ዕላማኹም ክብደት ንምቕናስ እንተኮይኑ ተምሪ ከይበዝሐ ወይ እውን ስሕት ኢልኩም ብዝተወሰነ መጠን ምውሳድ እንተኽኢልኩም ድማ ኣብ ምግብታትኩም ዘይምጥቕላል ይኹን እምበር ካብ ተምሪ ክንረኽቦም ዝግባእ ጠቐምቲ ዝኾኑ ንጥረ ነገራት ምእንቲ ክንረክብ ከይበዝሐ ስሕት ኢልና ምውሳድ ንኽእል ኢና ማለት እዩ ብፍላይ ክብደት ንምቕናስ ተሓስቡ ሰባት ንኻልኦት ሰባት ዝኾነ ዓይነት ፀገም የብሉን ብስርዑን ብቐጻልነትን ከይበዝሐ ማለት እዩ 1 ክሳብ 2 ፍረ ተምሪ እንተወዚሑ ድማ 3 ኣብ መዓልቲ ምውሳድ ጽቡቕ እዩ እቶም ሳልሳይ ተምሪ ክምገቡ ዘይብሎም ሰባት ድማ ናይ ስርዓተ ምሕቃቕ ምግቢ ፀገማት ዘለዎም ሰባት እዮም እዚ ማለት ከም ኢሪታብል ባውል ሲንድሮም መንፋሕትን ውጻእትን ዘለዎም ሰባት ማለት እዩ ተምሪ ብሓሰር መሰር ዝማዕበለ እዩ ሓሰር መሰር ድማ ንጥዕና ኣዝዩ ጠቓሚ እዩ ይኹን እምበር ነቲ ትክክለኛ ሰብ እንተኮይኑ እዚ ማለት ነቶም ተኣፋፊ ዝኾነ ስርዓተ ምሕቃቕ ምግቢ ዘለዎም ሰባት ፀገም ክፈጥረሎም ይኽእል ማለት እዩ ተምሪ ናይ ስርዓተ ምሕቃቕ ምግቢ ቁጥዕ ዘምፀሉ ምክንያት ኣብ ውሽጡ ክሓቁ ዘይኽእሉ ፋይበራት ወይ ድማ ሓሰር መሰራት ከምኡውን ክበኽዑ ዝኽእሉ ዓይነት ሽኮራት ዝሓዘ ስለ ዝኾነ እዩ እዚኣቶም ድማ ነቶም ጋዝ ዝምገቡ ባክተርያታት ስንቆም ይኾኑ ማለት እዩ በዚ ምክንያት መንፋሕቲ ይውስኽ ቁርፀትን ውጻእትን እውን ከላዓሉ ይኽእሉ እቶም IBS ወይ ድማ ኢሪታብል ባውል ሲንድሮም ዘለዎም ሰባት ሕዱር ዝኾነ መንፋሕቲ ከምኡውን ተኣፋፊ ዝኾነ ኸሽዕ ዘለዎም ሰባት ድሕሪ ተምሪ ምብላዕ ከም ውጻእት ዝበሉ ጽቡቓት ዘይኮኑ ናይ ስርዓተ ምሕቃቕ ምግቢ ፀገማት ክረኣይዎም ይኽእሉ እዮም ብተወሳኺ እቶም ኣብ ተምሪ ዝርከቡ ሽኮራት ኣብ ከሽዕና ክበኽዑ ይኽእሉ እዮም እዚ ናይ ምብኳዕ ከይዲ ድማ ጋዝ ይፈጥር እዚ ጋዝ ድማ ኣብ ከብድና ቃንዛ
ወጥሪ ከምኡውን መንፋሕቲ ክፈጥር ይኽእል ማለት እዩ ስለዚ ተምሪ ምስ በላዕኹም ሽዑ ናይ ከብዲ መንፋሕቲ ቃንዛ ከምኡውን ጋዝ እንድሕር ዝፈጥር ተኮይኑ ሰብነትኩም ሓደ ነገር የጠንቀቀኩም ኣሎ ማለት እዩ ስለዚ ኣብ ከም ዝበለ አጋጣሚ ብጥንቃቐ ብምስትውዓል እቲ ምኽንያት ተምሪ ክትበልዑ ተለኹም ዝመጽእ እንተኮይኑ ተምሪ ብምቁራጽ ለውጢ ክትሪኡን ከሽዓኹም ድማ ከመስግነኩምን እዩ እቶም ራብዓይ ተምሪ ክበልዑ ዘይብሎም ሰባት ድማ ናይ ኩላሊት ሕማም ዘለዎም ሰባት እዮም ተምሪ ኣብ ውሽጡ ኣዝዩ ልዑል ዝኾነ ናይ ፖታሲየም መጠን እዩ ዘለዎ ፖታሲየም ድማ ብርግጽ ኣብ ሰብነትና ኣድላይ እዩ ይኹን እምበር ኣዝዩ ልዑል ክኸውን እንተሎ ነቶም ናይ ኩላሊት ጸገም ዘለዎም ሰባት ሓደገኛ ክኸውን ይኽእል እዩ ኩላሊትና ጥዑያት እንተኮይነን ካብ ንምገቦ ምግቢ ንረኽቦ ፖታሲየም ብኣግባቡ እየን ዘጻርያ ኣብ ጽቡቕ ኩነታት እንተዘይሃልየን ግን ፖታሲየም ኣብ ውሽጢ ሰብነትና ብኣግባቡ ንኸይምጠጥ እየን ዘተዓናቕፋ ማለት እዩ በዚ ምኽንያት ኣብ ሰብነትና ሃይፐርካሌሚያ ወይ ድማ ልዑል ዝኾነ ናይ ፖታሲየም መጠን ምጥረቓም ይህሉ ማለት እዩ እዚ ልዑል ዝኾነ ናይ ፖታሲየም መጠን ኣብ ሰብነትና ወይ ድማ ሃይፐርካሌሚያ ድማ ዘይስሩዕ ዝኾነ ውቅዒት ልቢ ናይ ጨዋዳታት ምድኻም ከምኡውን ካርዲያክ ኣረስ ወይ እውን ብሃንደበት ዋሕዚ ደም ኣብ ልብና ደው ኣቢሉ ክሳብ እውን ምስሓት ንበፅሐሉ ደረጃ ክንበፅሕ ንኽእል ኢና ማለት እዩ ተምሪ ነቶም ናይ ኩላሊት ሕማማት ዘለዎም ሰባት ተመራፂ ዘይኮነሉ ምኽንያት ካብቶም ካልኦት ፍረታት ንላዕሊ ኣዝዩ ልዑል ዝኾነ ናይ ፖታሲየም መጠን ስለ ዘለዎ እዩ በዚ ምኽንያት ድማ ነቶም ናይ ኩላሊት ሕማማት ወይ ድማ ጸገማት ዘለዎም ሰባት ተምሪ ጥራሕ ዘይኮነ ካልኦት ልዑል ናይ ፖታሲየም ትሕዝቶ ዘለዎም ምግብታት ከምኡውን ፍረታት ንኽወስዱ ዘይምከር እቶም ብሓምሻይ ደረጃ ተምሪ ክበልዑ ዘይብሎም ሰባት ድማ ናይ ፍሩክቶዝ ተጻዋርነት ዘይብሎም ሰባት ወይ ድማ ፍሩክቶዝ ኢንቶለራንስ ዘለዎም ሰባት እዮም እዚ ብፍላይ ብዙሕ ግዜ ሰባት ዘየስተውዕሉ ነገር እዩ ምኽንያቱ ናይ ፍሩክቶዝ ተጻዋራይነት ዘይምህላው ወይ ድማ ፍሩክቶዝ ኢንቶለራንስ ዘለዎም ሰባት ካብቲ ንሓስቦ ንላዕሊ ብዙሓት እዮም ተምሪ ልዑል ዝኾነ ናይ ፍሩክቶዝ ትሕዝቶ እዩ ዘለዎ ሰብነትና ናይ ፍሩክቶዝ ኢንቶለራንስ እንተሃልይዎ ድማ ፍሩክቶዝ ኣብ ሰብነትና ብኣግባቡ ክምጠጠ ይኽእልን ማለት እዩ በዚ ምኽንያት ፍሩክቶዝ ኣብ ከሽዕና ንኽጸንሕ ኣብ ማዕናጥና ማይ ንኽእከብን ምብኳዕ ንኽፍጠርን ብምግባር ኣብ ከብድና መንፋሕቲ ናይ ከብዲ ቃንዛ ውፅኣት ከምኡውን ድኻም ንኽፍጠር ምኽንያት ይኸውን ማለት እዩ ብዙሓት ሰባት ከምዚ ከጋጥም እንተሎ ብመጀመርታ ደረጃ ዝሓስብዎ ነገር እንተሃለወ ድማ ናይ ምግቢ ምምራዝ ከይህሉ እዩ ብርግጽ ናይ ምግቢ ምምራዝ እውን ብጥንቃቐ ምስትውዓል የድሊ እዩ ይኹን እምበር ብፍላይ ከምዚ ዓይነት ናይ ስርዓተ ምሕቃቕ ምግቢ ጸገማት ድሕሪ ብፍሩክቶዝ ዝማዕበሉ ምግብታት ከም ተምሪ ዝበሉ ዘጋጥም እንተኮይኑ እቲ ምኽንያት ፍሩክቶዝ ኢንቶለራንስ ክኸውን ይኽእል እዩ ስለዚ ልዑል ዝኾነ ናይ ፍሩክቶዝ ትሕዝቶ ዘለዎም ምግብታት ምስ በልዓኹም ሽዑ ንሽዑ ናይ ስርዓተ ምሕቃቕ ምግቢ ጸገማት ከም መንፋሕቲ ምድኻም ከምኡውን ናይ ከብዲ ቃንዛ ቁርፀት ዝመሳሰሉ ችግራት እንተሃልዩ ብምስትውዓል እዞም ምግብታትን ፍራምረታትን ምቁራጽ የድሊ ማለት እዩ እቶም ሻድሻይ ተምሪ ክበልዑ ዘይብሎም ድማ ትሕቲ 1 ዓመት ህፃናት እዮም ኣብዚ ጥንቃቐ ዘድልዮ ጉዳዩ እዚ ማለት ተምሪ ናይ ንጥረ ነገራት ጸገም ሃልይዎ ዘይኮነ ኣብ ምሕቃቕ ጸገም ክፈጥረሎም ስለ ዝኽእል እዩ ተምሪ ዘጣብቕን ጽዑቕን ዝበሃል ፍረ እዩ በዚ ምኽንያት ኣብ ጎሮሮ እቶም ህፃውንቲ ብምጥባቕ ክሓንቆም ይኽእል እዩ ብፍላይ ሙሉእ ተምሪ ንትሕቲ 1 ዓመት ህፃናት ጥራሕ ዘይኮነ ንልዕሊኡ ዘለዉ ህፃናት እውን ዘይምሃብ ምኽንያቱ እቲ ፍረ ብሃንደበት ክውሕጥዎን ክሕነቑን ስለ ዝኽእሉ ካብዚ ወፃኢ ድማ ናይቶም ህፃውንቲ ስርዓተ ምሕቃቕ ምግቢ ብኣግባቡ ስለ ዘይጠንከረ ነቶም ጠንካራ ዝኾኑ ሽኮራት ንክሕቕቑ ይጽገሙ እዮም እዚ ድማ ንውፅኣት ንናይ ከብዲ ቃንዛ ከምኡውን ናይ ደም ሽኮር መጠን ንምዝባዕ ምኽንያት ክኸውን ይኽእል እዩ ስለዚ ኣብዚ ክልል ዕድመ ዘለዉ ህፃውንቲ ሙሉእ ተምሪ ክወሃበ ይግባእን እቶም ሻውዓይ ተምሪ ክምገቡ ዘይብሎም ሰባት ድማ ናይ መርዘን ሕማም ዘለዎም ወይ እውን ሕድር ዝኾነ ሕማም ርእሲ ዘለዎም ሰባት እዮም ናይዚ ምኽንያት ኣብ ተምሪ ታይራሚን ዝበሃል ኣሚኖ ኣሲድ ይርከብ እዚ ድማ መርዘን ከላዓል ይኽእል እዩ ብተወሳኺ እዚ ኣሚኖ ኣሲድ ናይ ሰራውር ደም ለውጥታት ከምጽእ ይኽእል እዩ በዚ ምኽንያት ድማ ንልዑል ዝኾነን ዝበኣሰን ሕማም ርእሲ ከቃልዕ ይኽእል እዩ ማለት እዩ ነቶም መርዘን ዘለዎም ወይ እውን ሕድር ዝኾነ ሕማም ርእሲ ዘለዎም ሰባት ተምሪ ብቐጻልነት ክበልዑ እንተለዉ ዘጋጥሞም ጸገም እዩ ስለዚ ከምዚ ዓይነት ምባእሳትን ጸገማትን ተስተውዒልኩም ተምሪ ካብ ምግብታትኩም ብምእላይ ኣስተውዕልዎ ብሓፈሻ ክርአ እንተሎ ግን ተምሪ ሕማቕ ዝበሃል ፍረ ኣይኮነን ብዝተፈላለዩ ንሰብነትና ኣድለይቲ ዝኾኑ ንጥረ ነገራትን ማዕድናትን ዝማዕበለ እዞም ከምዚ ዓይነት ፍራምረታትን ምግብታትን ድማ ብጥንቃቐ እዮም ክተሓዙ ዘለዎ ጥዕና ማለት ካልኦት ሰባት ዝኽተልዎ ናይ መጋግባ ስልቲ ርኢኻ ካብ ናታቶም ወሲድካ ምኽታል ማለት ኣይኮነን ምኽንያቱ ናይ ዝተፈላለየ ሰብሰብነት ዝተፈላለየ ዓይነት ባህሪ ስለ ዘለዎ ስለዚ ሓደ ምግብታት ክንበልዕ እንተለና ሰብነትና ዝህበና ምልክት ተስተውዒልና ንሰብነትና ጽቡቕ ዝኾነን ሕማቕ ዝኾነን ምግቢ
ክነስተውዕልን ክንፈልን ይግባእ ማለት እዩ ምክንያቱ ሓደ ምግቢ ንሓደ ሰብ ዘሕዊ ንኻልእ ሰብ ድማ ዝጎድእ ክኸውን ስለ ዝኽእል ስለዚ ዝተፈላለዩ ምግብታት ክንበልዕ እንተለና ሰብነትና ዝህበና ዝተፈላለዩ ምላሽ ብምድማፅ ንምገቦም ምግብታት መሪፅና ንዓና ስማዕምዕና ክንጥቀም ይግባእ ማለት እዩ እቶም 7 ተምሪ ክበልዑ ዘይብሎም ወይ እውን ክቕንሱ ዘለዎም ሰባት ነዘይ ይመስሉ 6 ልዑል ፀቕጢ ደም ዘለኩም ሰባት ክትበልዕዎም ዘይብልኩም ምግብታት ልዑል ፀቕጢ ደም ሃልይኩም ትምገብዎም ዘለኹም ምግብታት ብሰላሕታ ልብኹምን ሰራውር ደምኩምን ይጎድኡ ክህልው ይኽእሉ እዮም ቅድሚ ናብቶም ምግብታት ምባልና ግን በተለምዶ በዝሕ ደም ንብሎ ኣብዛሕትኡ ግዜ በዝሕ ደም ዘይኮነ ኣብ ሰራውር ደማት ዘሎ ፀቕጢ ደም ልዑል ክኸውን እንተሎ እዩ ማለት እዩ እዚ ድማ ልዕሊ 140/90 ሚሊሜትር ሜርኩሪ ክኸውን እንተሎ እዩ ስለዚ ኣብዛሕትኡ ሰብ ብበዝሕ ደም ስለ ዝፈልጦ ኣብዚ እውን በዝሕ ደም ብምባል ክፅውዕ ማለት እዩ እቲ ዋና ፀገም ግን ደም በዚሑ ዘይኮነ ኣብ ሰራውር ደማት ልዑል ዝኾነ ፀቕጢ ደም ክህሉ እንተሎ ማለት እዩ እዞም ምግብታት መዓልታውን ብቐጻልነትን ዘዘውትሩ ሰባት ፀቕጢ ደሞም ልዑል ይኸውን ሰራውር ደሞም ጠንካራታትን ዘይተዓፃፀፉን ይኾኑ ከምኡ እውን ምስ ግዜ ብወቕዒ ልብን ስትሮክን ናይ ምጥቃዕ ዕድሎም እውን ይውስኽ እዩ ኣብዚ ኣብዛሕትኹም ሰባት እቶም ጃንክ ዝኾኑ ምግብታት ምግዳፍ ጥራሕ እኹል እዩ ኢልኩም ክትሓስቡ ትኽእሉ ኢኹም ይኹን እምበር እቶም ዝጎድኡ ዘይመስሉ መዓልታዊ ብቐጻልነት ንጥቀመሎም ስዒብና ንገልጾም ምግብታት ፀቕጢ ደም ብሰላሕታ ዝውስኹ ሓደገኛታት እዮም ኣብ ናይ ልማዓንቲ ቪድዮና ድማ እቶም 6 ልዑል ፀቕጢ ደም ወይ ድማ በዝሒ ደም ዘለኩም ሰባት ክትምገብዎም ዘይብልኩም ወይ ድማ ብጥብቂ ክትቅንስዎም ዘለኩም ምግብታት ኢና ክንርኢ ኣብ መወዳእታ እዛ ቪድዮ ድማ ልዑል ፀቕጢ ደም ሃልይኩም ጥዕና ልብኹምን ሰራውር ደማትኩም ብኸመይ ከም ትሕልውን ብምቕጻል ድማ ብተፈጥራዊ መንገዲ ልዑል ፀቕጢ ደም ትቕንስሎም መንገድታት ክትፈልጡ ኢኹም እቲ ናይ መጀመርታ ጨው ወይ ድማ ልዑል ናይ ሶድየም ትሕዝቶ ዘለዎ ምግብታት እዮም እዚ ኣብዛሕትኡ ሰብ ዝፈልጦ ግልፂ ዝኾነ ነገር እዩ እቲ ኣብ ፀብሕታትና ንጥቀመሉ ዝተለመደ ጨው ከምኡ እውን ከም ኖድላት ዝበሉ ምግብታት ብሶድየም ትሕዝቶኦም ኣዝዮም ልዑላት እዮም ከምዚ ዝበሉ ልዑል ዝኾነ ናይ ሶድየም ትሕዝቶ ዘለዎም ምግብታት ድማ ብሓደ ግዜ ፀቕጢ ደም ልዕሊ ዘብሉ እዮም መዓልታዊ ዋላ ኣዝያ ንእሽተይ ትኹን ትርፊ ጨው ምውሳድ ድማ ኣብ ሰብነትኩም ዘየድሊ ማይ ንክዕቀብን ኣብ ሰራውር ደም እውን ዘየድሊ ትርፊ ፀቕጢ ንክፍጠርን እዩ ዝገብር እቲ ዝገርም ነገር ኣብዛሕትኡ ሰብ ከየስተውዕለሉ ካብቲ መዓልታዊ ክውሰድ ዝምከር ናይ ጨው መጠን ዕፅፊ ዝኸውን እዩ ዝወስድ እቲ ካልኣይ ልዑል ፀቕጢ ደም ወይ ድማ በዝሒ ደም ዘለዎም ሰባት ክምገብዎ ዘይብሎም ምግቢ ድማ ፕሮሰስድ ዝኾነ ስጋ እዩ ብዝተፈላለየ መንገድታት ዝተዳለወ ስጋ ብሶድየምን ሳቹሬትድ ዝኾኑ ስብሕታትን ዝማዕበለ እዩ እዚ ድማ ነቶም ልዑል ዝኾነ ፀቕጢ ደም ዘለዎም ሰባት ኣዝዩ ሓደገኛ እዩ ብኸምዚ ኣገባብ ዝተዳለወ ስጋ ብቐጻልነት ምምጋብ ልዑል ናይ ደም ፀቕጢ ንክህሉን ከምኡ እውን ኣብ ቀጻሊ ድማ ብሕማም ልቢ ናይ ምጥቃዕ ዕድል ከም ዝውስኽን ዝተፈላለዩ መፅናዕትታት ይሕብሩ እዮም ስለዚ ኣብ ክንዲ እቲ ፕሮሰስድ ዝኾነ ስጋ ደርሆ ዓሳ ከምኡ እውን ዓተር ባሕሪ ምጥቃም ትኽእሉ ኢኹም ኣብዚ ትፀገም እቲ ስጋ ኣይኮነን እንታይ ደኣ እቲ ናብቲ ስጋ ዝውሰኽ ጨውን ነቲ ስጋ ንምዕቃብ ተባሂሎም ዝውሰኹ ኬሚካላትን እዮም ክሳብ ሕጂ ትረኽብዎ ዘለኹም ጥዕናዊ ሓበሬታ እንተፈቲኹምዎ ነዛ ቪድዮ ላይክ ምግባርን ኣብ ቀጻሊ ተመሳሳሊ ትሕዝቶ ዘለዎም ጥዕናዊ ሓበሬታት ቶሎም እንተክበፅኩም ድማ ናብዚ ቻነል ሰብስክራይብ ምግባር ከይትርስዑ እዚ ጥዕናኹም ተውሕስሉ ቻነልኩም ፓኖራማ ቲቪ እዩ ሳልሳይ እቶም ፋስት ፉድ ንብሎምን ዝተዓሸጉ ስናካትን ከም ኣብነት ድማ ቺፕስን በርገርን ምጥቃስ ንኽእል ኢና እዚኣቶም እውን ልዑል ዝኾነ ናይ ሶድየም ትሕዝቶን ዘይጥዕዓት ስብሕታትን ኣብ ውሽጦም ዝሓዙ እዮም ኣብ ውሽጦም እዞም ነገራት ስለ ዘለዉ ድማ ፀቕጢ ደም ብዕፅፊ እዮም ልዕሊ ዘብሉ ማለት እዩ ስለዚ ልዑል ፀቕጢ ደም ዘለኩም ሰባት ፋስት ፉድ ስሕት ኢልኩም ጥራሕ ተጠቐሙ ከምኡ እውን ፍረሽ ዝኾኑን ፕሮሰስ ዘይኮኑ ምግብታት ምጥቃም ኣዘውትሩ እንተተኻኢሉ ድማ ቺፕሳት ብጨው ዘይተወሰኸ ፉል ከምኡ እውን ኣዝርእቲ ምትካእ ትኽእሉ ኢኹም ዝተፈላለዩ መፅናዕትታት ከም ዝሕብርዎ ድማ እቶም ኣብ ሰሙን 2 ግዜን ልዕሊኡን ፋስት ፉድ ዘዘውትሩ ሰባት ብልዑል ፀቕጢ ደም ናይ ምጥቃዕ ዕድሎም ኣዝዩ ልዑል እዩ ራብዓይ ሽኮራዊ መስተታት እውን ካልኦት ሓደጋ ዝውስኹ ምግብታት እዮም ከም ሶዳ መጣዕምቲ ዝተሓወሶም ፅማቋት ከምኡ እውን ናይ ኢነርጂ መስተታት ልዑል ዝኾነ ሽኮርን ዜሮ ፋይበር ወይ ድማ ሓሰር መሰር ዝሓዙ እዮም ልዑል ዝኾነ ናይ ሽኮር መጠን ዘለዎም ከምኡ እውን ትሑት ዝኾነ ፋይበር ዘለዎም ምግብታት ብቐጻልነት ንወስድ እንተኮይና ድማ ክብደት ንክንውስኽ ምክንያት ይኾኑን ከምኡ እውን ናይ ኢንሱሊን ተቃውሞ የለዓዕሉ ክልቲኦም ድማ ፀቕጢ ደም ንክውስኽ ልዑል ዝኾነ ተራ ዝፃወቱ እዮም ስለዚ እዞም መስተታት ብፅሩይ ማይ ክትክኡ ይግባእ ልዑል ፀቕጢ ደም ሃልይኩም እዞም ሽኮራዊ ዝኾኑ ነገራት ደስ እንተይልኩም ድማ ናይ ፍራምረ ፅሟቃት ብማእኸላይ ደረጃ ምጥቃም ትኽእሉ ኢኹም ማለት እዩ ኣብዚ ክትፈልጥዎ ዘለኩም ግን ሽኮራዊ መስተታት ብበዝሒ ምጥቃም ጥራሕ ዘይኮነ ዋላ ሓሊፍኩም ክሰትዩ እንተለኹም እውን ፀቕጢ ደምኩም ይውስኹ እዮም ብፍላይ ድማ ምስቶም ጨው ዘለዎም ምግብታት ክተሓዋወሱ እንተለዉ እቲ ሓምሻይ ኣልኮል እዩ ኣልኮል ብማሕበረሰብና ቅቡል እዩ
ልዕሊ ዓቐን ኣልኮል ብቐጻልነት ምጥቃም ድማ ልዑል ጸቕጢ ደም ንኽምዕብል ምኽንያት ይኸውን እዩ። ልዕሊ ዓቐን ኣልኮል ምስታይ ጸቕጢ ደም ይውስኽ፣ ናይ ልቢ ስራሕቲ የዳኽም፣ ከምኡ'ውን ምስ ግዜ ነቶም ውሽጣዊ ኣካላትና ይጎድእ እዩ። ዝኾነ ጥዕናዊ ጸገም እንተዘይሃልይኩም ንደቂ ኣንስትዮ ሓንቲ ንደቂ ተባዕትዮ ድማ 2 ጥርሙዝ ኣብ መዓልቲ እኹል እዩ። ልዑል ጸቕጢ ደም ዘለኩም ሰባት ግን ኣልኮል ሙሉእ ብምሉእ ክተወግዱ ይግባእ። ኣብ ኣሳታትያኹም ንእሽተይ ለውጢ ክትገብሩ ከለኹም ድማ ኣብ ጸቕጢ ደምኩም ዓብዪ ዝኾነ ለውጢ እዩ ዝመጽእ። ሻድሻይ ብሳቹሬትድን ትራንስፋትን ልዑል ትሕዝቶ ዘለዎም ምግብታት እዚኣቶም ከዓ ከም ጠስሚ፣ ዝተጠበሱ ምግብታት ከምኡ'ውን ፓስታታት ዘጠቓለሉ እዮም። እዚኣቶም ድማ ናይ ኮሌስትሮል መጠን ይውስኹ፣ ኣርተርታት የጠንክሩ፣ በዚ መሰረት ድማ ዝነበረኩም ልዑል ጸቕጢ ደም ንኽውስኽን ንኽበኣስን ይገብሩ። ስለዚ ልዑል ጸቕጢ ደም እንተሃልይኩም ኣብ ክንዲ ዝተጠበሱ ምግብታት፣ ዝተሰንከቱ ወይ ድማ ዝተሰልዉ ወይ ከዓ ግሪል ዝኾኑ ምግብታት ኣብ ምግብታትኩም ምጥቕላል ዝበለጸ ኣማራፂ እዩ። ብፍላይ ኣብ ዕዳጋ ከይድኩም ዘይቲ ክትገዝኡ እንተለኹም ፓርሻሊ ሃይድሮጅኔትድ ኦይል ዝብል እንድሕር ተሃልይዎም እዚ ናይ ትራንስ ፋትስ ኣብ ውሽጡ ምህላው ዘርኢ ስለ ዝኾነ ክትጥቀምሎም የብልኩምን። ልዑል ጸቕጢ ደም ሃልይኩም እዞም ከምዚ ዓይነት ናይ ስብሒ ትሕዝቶ ዘለዎም ምግብታት ምጥቕላል ድማ ምስ ግዜ ንጥዕናኹም ጎዳኢ እዩ። ስለዚ ክሳብ ሕጂ እቶም 6 ልዑል ጸቕጢ ደም ወይ ድማ በዝሒ ደም ንዘለኩም ሰባት ክትምገብዎም ዘይብልኩም ምግብታት ክንርኢ ጸኒሕና ኢና። ሕጂ ድማ ልዑል ጸቕጢ ደም ንምክልኻል ዝጠቕሙ ቀለልቲ ሜላታት ክሕብረኩም እየ። እቲ ናይ መጀመርታ ብቐሊሉ ክትገብርዎ ትኽእሉ ምግብታትኩም ኣብ ገዛኹም ምስራሕ እዩ። ምኽንያቱ ምግብታትኩም ኣብ ገዛ ክትሰርሑ እንተለኹም ናይ ጨው፣ ናይ ሽኮር ከምኡ'ውን ናይ ስብሒ መጠን ባዕልኹም መጢንኩም ክትገብርዎ ስለ ትኽእሉ። ከምኡ'ውን ፍረሽ ዝኾነ ኣሕምልትን ፍራምረን ምምጋብ እዚኣቶም ልዑል ናይ ፋይበር ወይ ድማ ናይ ሓሰር መሰረት ትሕዝቶ ስለ ዘለዎም ብተፈጥሮኣዊ መንገዲ ልዑል ጸቕጢ ደም ንምቕናስ ዝሕግዙ እዮም። ብሉጻት ምንጪ ፕሮቲናት ዝኾኑ ከም ዓሳ፣ ደርሆ ከምኡ'ውን ዓተርባሕሪ ተጠቐሙ። ናይ ምግብታት መምርሒ ወይ ድማ ትሕዝቶኦም አንብብዎ፣ ምክንያቱ ኣብ ውሽጦም ሶድየምን ዘይጥዕያት ስብሕታትን ብዝለዓለ ደረጃ ዝሓዙ ክኾኑ ይኽእሉ እዮም። እቲ ካልእ እኹል ማይ ምስታይ እዩ። ማይ ብተፈጥሮኣዊ መንገዲ ናይ ደምና ጸቕጥን ናይ ሶድየም መጠንን ንምምጣን ዝጠቅሙ እዮም። እቲ ካልእ መዓልታዊ ምንቅስቓስ እዩ። ዋላ ቅልል ዝበለ ናይ እግሪ ጉዕዞ ናይ ደም ዝውውርን ጥዕና ልብን የመሓይሽ እዩ። ከም ዝበሉ ኣናእሽቲ ዝኾኑ ለውጥታት ምግባር ድማ ምስ ግዜ ጸቕጢ ደምና ኣዝዩ ዝተመጣጠነን ጥዑይን ንክኸውን ይሕግዝ እዩ። ስለዚ ንምጥቕላል ዝኣክል እቶም 6 ልዑል ጸቕጢ ደም ዘለኩም ሰባት ክተወግድዎም ዘለኩም ወይ ድማ ብጥብቂ ክትቅንስዎም ዘለኩም ምግብታት እቲ ናይ መጀመርታ ጨው ወይ ድማ ልዑል ናይ ሶድየም ትሕዝቶ ዘለዎም ምግብታት፣ ካልኣይ ፕሮሰስድ ዝኾኑ ስጋታት፣ ሳልሳይ ፋስት ፉድን ዝተዓሸጉን ምግብታት፣ ራብዓይ ሽኮራዊ መስተታት፣ ሓምሻይ ኣልኮላዊ መስተታት፣ ሻድሻይ ድማ ልዑል ዝኾነ ናይ ሳቹሬትድን ትራንስፋትን ትሕዝቶ ዘለዎም ምግብታት እዮም። ልዑል ጸቕጢ ደም ሃልይኩም እዞም 6 ምግብታት ክተወግዱ እንተለኹም ወይ ድማ ብጥብቂ ክትቅንሱ እንተለኹም ድማ ጸቕጢ ደምኩም ዝተመጣጠነ ይኸውን፣ ጥዕና ልብኹም እውን ዝተመሓየሸ ይኸውን፣ ከምኡ'ውን ኣብ ቀጻሊ ዝተባኣሰ ጥዕናዊ ጸገም ንኸየጋጥመኩም ንምክልኻል ይሕግዘኩም ማለት እዩ። ስለዚ ዋላ ንእሽተይ ለውጢ ምግባር ከም ጨው ምቕናስ፣ ዝተጠበሱ ምግብታት ብግሪል ዝኾኑ ወይ ድማ ዝተሰልዉ ምግብታት ምቕናስ ከምኡ'ውን ሽኮራዊ መስተታት እንተቐኒስኩም ምስ ግዜ ጥዕናኹም ኣዝዩ ዝመሓየሽ። እዛ ቪድዮ ብልዑል ጸቕጢ ደም ዝሰቃዩ ሰባት ኣመጋግባኹም ንምስትኽኻል ሓጋዚት ኮይና ረኺብኩምዋ ክትኮኑ ተስፋ ይገብር። ስለዚ እዛ ቪድዮ ናብ ብዙሓት በፂሓ ብዙሓት ምእንቲ ክትረብሕ ላይክ ምግባርን ናብዚ ቻነል ድማ ሓደሽቲ እንተኾይንኩም ሰብስክራይብ ብምግባር ኣብ ቀጻሊ ተመሳሳሊ ትሕዝቶ ዘለዎም ጥዕናዊ ሓበሬታታት ቶሎ ንክበፅሑኩም ግበሩ። 6 ሽኮርያን ዘለኩም ሰባት ዝተኸልከሉ ምግብታት ሓደ ግዜ ምቁር ኢልና ንበልዖ ምግቢ ዘለና ጥዕናዊ ኩነታት ከበኣሰልና ይኽእል እዩ። ብፍላይ ሽኮርያ ዘለኩም ሰባት ዝኾነ ጥዕናዊ ጸገም ኣየምፀለይን ወይ ድማ ዘለና ጥዕናዊ ጸገም ኣየባኣሰለይን ኢልኩም ትበልዕዎ ምግቢ ናይ ደም ሽኮር መጠንኩም ልዕል ብምባል ዘለኩም ጥዕናዊ ጸገም ከበኣስልኩም ይኽእል እዮም። ደም ሽኮር መጠን ኣዝዩ ልዑል ክኸውን እንተሎ ንልቢ፣ ንኩላሊት፣ ንዒንቲ ከምኡ'ውን ንመትንታትና ክጎድእ ይኽእል እዩ። እቲ ዝገርም ነገር ድማ ሽኮርያ ንዘለኩም ሰባት ምናልባሽ እቶም መዓልታዊ ብተደጋጋሚ ትምገብዎም ምግብታት ናይ ደምኩም ሽኮር መጠን ልዕል ብምባል ዘለኩም ጥዕናዊ ጸገም የባኣሱ ክህሉ ይኽእል እዮም። ኣብ ናይ ልማዓንቲ ቪድዮ ድማ እቶም 6 ኣብ ሽኮርያ ዘለኩም ሰባት ዝኽልከሉ ምግብታት ክንርኢ ኢና። ብፍላይ ድማ እቲ ሳልሳይን ሻድሻይን ከገርምኹም ይኽእሉ እዮም። ሽኮርያ ሃልይኩም ነዞም ምግብታት ትምገቡ ነበርኩም ሰባት ድማ ነዞም ምግብታት ዝነበረኩም ኣረኣእያ ንሓዋሩ ክቕየር እዩ። እቲ ቀዳማይ ምግቢ ብርጭቕ እዩ። ብርጭቕ ኣዝዩ ደስ ዝብልን ንሰብነትና እኹል ማይ ዝህብን ከምኡ'ውን ብቫይታሚናት ዝማዕበልን እዩ። ከም ዝበለ ጥቕሚ ስለ ዘለዎ እዩ ድማ ነቶም ሽኮርያ ዘለዎም ሰባት ኩሉ ግዜ ውሑስ ዝመስሎም።
እቲ ሓቂ ግን ከምዚ እዩ ብርጭቕ ልዑል ናይ ግላይሰሚክ ኢንዴክስ ስለ ዘለዎ ማለት እውን ምስ በላዕናዮ ሽዑ ንሽዑ ናይ ደምና ሽኮር መጠን ልዕል ስለ ዘብል ንሽኮርያ ዘለዎም ሰባት ተመራፂ ምግቢ ኣይኮነን በዚ መሰረት ድማ ሽኮርያ ዘለዎም ሰባት ብርጭቕ ክበልዑ እንተለዉ እቲ ኣብ ብርጭቕ ዝርከብ ሽኮር ብቐሊሉ ናብ ሰራውር ደም ብምእታው ናይ ደም ሽኮር መጠን ኣዝዩ ልዕል ንኽብልን ዘለዎም ጥዕናዊ ፀገም ንኽበኣስን እዩ ዝገብር ብፍላይ ብዙሕ ዝመጠኑ ብርጭቕ ብሓደ ግዜ ክውሰድ እንተሎ ናይ ደም ሽኮር መጠን ቀልጢፉ ይልዕል ዘብል ሓደ ግዜ እውን ልክዕ ከም ሶዳ እዩ ናይ ደም ሽኮርና ብሓደ ግዜ ልዕል ዘብል ስለዚ ሽኮርያ ሃሊኩም ብርጭቕ ክትበልዑ እንተደሊኹም ኣዝዩ ንእሽተይ ዝኾነ መጠኑ ክኸውን ኣለዎ ወይ ድማ ምስ ፕሮቲንን ፉልን ተሓዋዊሱ ክኸውን ኣለዎ ከምዚ ክንገብር እንተለና እቲ ኣብ ብርጭቕ ዝርከብ ሽኮር ብቐሊሉን ብሰላሕታን ናብ ሰራውር ደም ይምጠጥ ሓፈሻ ብርጭቕ ንጥዕና ጽቡቕ እዩ ይኹን እምበር ሽኮርያን ዘለኩም ሰባት እንተኽኢልኩም ብርጭቕ እንተዘይትበልዑ ተመራፂ እዩ እንተዘይኮይኑ ድማ ኣጠቓቕምኡን መጠኑን ክትፈልጡ ይግባእ ማለት እዩ እቲ ካልኣይ ምግቢ ኣናናስ እዩ ኣናናስ ብቪታሚን ሲን አንቲኦክሲዳንታትን ዝማዕበለ እዩ ንሽኮርያ ዘለኩም ሰባት ግን ክሽውደኩም ይኽእል እዩ ምክንያቱ ኣዝዩ ልዑል ዝኾነ ናይ ሽኮር መጠን ስለ ዘለዎ ሓደ ሰባት እውን ኣብ ታኒካ ዝተዓሸገ ኣናናስ ወይ ድማ መጣዓሚ ዝተሓወሶ ናይ ኣናናስ ጽማቕ ይጥቀሙ እዮም እዚ ከዓ ኣብ ልዕሊ ሽኮር ከም ምውሳኽ እዩ ዝቑፀር ንእሽተይ ዝመጠኑ ኣናናስ ምስ ሰላጣ ሓዊስና ምብላዕ እውን ብቐሊሉን ኣብ ሓፂር ግዜን ናይ ደም ሽኮር መጠን ልዕል ዘብል እዩ ስለዚ ሽኮርያ ዘለኩም ሰባት ናይ ኣናናስ ጽማቕ ወይ ድማ ሽኮር ዝተወሰኾም ምግብታት ካብ ምምጋብ ክትቁጠቡ ይግባእ ወይ ከዓ ምስ ልዑል ናይ ፋይበር ትሕዝቶ ዘለዎም ከም ርግኦን ዝበሉ ምግብታት ብምጥማር እቲ ኣብ ኣናናስ ዝርከብ ናይ ሽኮር መጠን ደንጉዩ ንኽምጠጥን ናይ ደም ሽኮር መጠን ድማ ልዕል ንኸየብልን ምክልኻል ንኽእል ኢና ማለት እዩ ዝተፈላለዩ መጽናዕትታት ከም ዝሕብርዎ ድማ ሽኮርያ ሃልይዎም ልዑል ዝኾነ ግላይሰሚክ ኢንዴክስ ዘለዎም ምግብታት ብተደጋጋምን ብቐጻልነትን ዝምገቡ ሰባት ናይ ደሞም ናይ ሽኮር መጠን ንምምጣን ኣዝዩ ከም ዝኸብዶም ይገልጹ ቅድሚ ናብቲ ሳልሳይ ሽኮርያ ንዘለኩም ሰባት ዝኽልከሉ ምግብታት ምእታወይ ነዛ ቪድዮ ክሳብ ሕጂ እንተፈቲኹምዋ ላይክ ምግባርን ናብዚ ቻነል ሓደሽቲ እንተኾንኩም ድማ ሰብስክራይብ ምግባርን ከይትርስዑ ኢኹም እዚ ጥዕናኹም ተውሕስሉ ቻነልኩም ፓኖራማ ቲቪ እቲ ሳልሳይ ምግቢ ማንጎ እዩ ማንጎ ኣብዛሕትኡ ግዜ ንጉስ ናይ ኩሎም ፍራምረታት እንዳተባሃለ ይጽዋዕ እዩ ምክንያቱ ድማ ብዝተፈላለዩ ንጥዕናና ጠቐምቲ ዝኾኑ ቪታሚናትን አንቲኦክሲዳንታትን ዝማዕበለ ፍረ ስለ ዝኾነ እዩ ማንጎ ክንድዚ ዝኣክል ጥቕሚ ዋላ ይሃለዎ እቲ ፀገም ግን ንሽኮርያ ዘለዎም ሰባት ተመራፂ ኣይኮነን ሓንቲ ዓባይ ማንጎ ድማ ልክዕ ከም ንእሽተይ ቁራስ ናይ ኬክ ዝኣክል ናይ ሽኮር መጠን እዩ ዘለዋ ብዙሓት ሰባት እውን ዝተፈላለዩ ናይ ማንጎ ጽማቓትን ስሙዚታትን ይጥቀሙ እዮም ብፍላይ ጽማቕ ናይ ማንጎ እቲ ኣብ ውሽጡ ዝርከብ ሓሰር መሰር ወይ ድማ ፋይበር ተወጊዱ ስለ ዝስራሕ እቲ ኣብ ውሽጡ ዘሎ ሽኮር ኣብ ደምና ቀልጢፉ ንኽምጠጥ እዩ ዝገብር ሽኮርያ ሃሊኩም ግን ከዓ ማንጎ ትፈትው እንተኮይንኩም ግን ኣዝዩ ንእሽተይ ዝመጠኑ ማንጎ ምጥቃም ትኽእሉ ኢኹም ወይ ድማ ምስ ዝተፈላለዩ ፕሮቲናትን ጥዑያት ስብሕታትን ብምጥማር ምጥቃም ትኽእሉ ኢኹም ከምዚ ክትገብሩ ተለኹም ድማ እቲ ኣብ ማንጎ ዝርከብ ናይ ሽኮር መጠን ቀሲሉ ንኽምጠጥን ብሓደ ግዜ ናይ ደምና ናይ ሽኮር መጠን ልዕል ንኸይብልን ምክልኻል ትኽእሉ ኣለኹም ማለት እዩ ሓንቲ ማንጎ ምብላዕ ልክዕ ከም ብዙሕ ዝመጠኑ ናይ ሻሂ ማንካ ሽኮር ምውሳድ ከም ዝኾነ ትፈልጡ ዶ ብዙሓት ሰባት እውን እዚ ክሰምዑ እንተለዉ ይግረሙ እዮም እቲ ራብዓይ ምግቢ ኣዝዩ ዝበሰለ ባናና እዩ ባናና ኣብ ኩሉ ቦታ እዩ ዝርከብ ብፍላይ ድማ ኣብ ቁርሲ ኣብ ስናካትን ዝተፈላለዩ ስሙዝታትን ክንጥቀመሉ ንኽእል ኢና ብርግጽ ባናና ኣብ ውሽጡ ፖታሲየም ፋይበር ከምኡ እውን ዝተፈላለዩ ጠቐምቲ ዝኾኑ ቪታሚናት ዝሓዘ እዩ ይኹን እምበር እቲ ባናና ኣዝዩ ዝበሰለ ብዝኾነ ቁፅሪ ናይ ደም ሽኮር መጠን ብቐሊሉ ልዕል ንምባል ምክንያት ይኸውን ማለት እዩ ባናና ኣዝዩ ክበስል እንተሎ እቲ ኣብ ውሽጡ ዝርከብ ስታርች ናብ ሽኮራት ይቕየር ሽኮርያ ዘለኩም ሰባት እዚ ክትበልዑ እንተለኹም ድማ ብቐሊሉን ኣብ ሓፂር ግዜን ናይ ደምኩም ናይ ሽኮር መጠን ኣዝዩ ልዕል ንኽብል ምክንያት ይኸውን ማለት እዩ ስለዚ ሽኮርያ ንዘለኩም ሰባት ኣብ ክንዲ እቶም ኣዝዮም ዝበሰሉ ባናናታት ምብላዕ እቶም ብመጠኑ ቁፅል ዝበሉ ባናናታት ተመረፅቲ እዮም ባናና ምስ ፉል ወይ ድማ ምስ ፕሮቲናት ሓዊስና ክንበልዕ እንተለና ግን ናይ ደም ሽኮር መጠን ቀሲሉ ንኽምጠጥ እዩ ዝገብር ስለዚ ሽኮርያ ሃሊኩም ኣዝዩ ዝበሰለ ባናና ወይ ድማ ሽኮር ዝተወሰኾ ናይ ባናና ስሙዚ ካብ ምጥቃም ክትቁጠቡ ይግባእ ብዙሓት ሰባት ኩሎም ፍራምረታት ብፍላይ ንሽኮርያ ዘለዎም ሰባት ውሑሳት እዮም ዝመስልዎም ይኹን እምበር ኣዝዩ ዝበሰለ ባናና ተኮይኑ ብፍላይ ናይ ደም ሽኮር መጠን ብሓደ ግዜን ኣብ ሓፂር ግዜን እዩ ልዕል ዘብል እዚ ድማ ንሽኮርያ ዘለኩም ሰባት ጽቡቕ ዜና ኣይኮነን እቲ ሓምሻይ ሽኮርያ ንዘለኩም ሰባት ዝኽልከል ወይ ድማ ኣብ ሽኮርያ ዘለኩም ሰባት ተመራፂ ዘይኮነ ምግቢ ድማ ጻዕዳ ዳቦ ወይ ድማ ሕምባሻ ካፊኖ ወይ ድማ ሪፋይንድ ካብ ዝኾነ ሕሩጭ ተሰርሐ እዩ እቲ ሪፋይንድ ዝኾነ ሕሩጭ ወይ ድማ በተለምዶ ፊኖ ንብሎ ኣብዛሕትኡ ግዜ እቶም ኣብ ውሽጡ ዝርከቡ ሓሰር መሰራትን ንጥረ ነገራትን ብምውጋድ ይስራሕ
ካርቦሃይድሬት ብዘይ ፋይበር ክቐርብ እንተሎ ድማ ብቐሊሉ ይዝሓቅቕ እዚ ብቐሊሉ ክሓቅቕ ክኢለሎ ማለት ድማ ኣብ ሓፂር ግዜ ናይ ደምና ናይ ሽኮር መጠን ልዕል የብል ማለት እዩ ኣብዚ ዳቦ ወይ ሕምባሻ ጥራሕ ዘይኮነ ካብ ከም ዝበለ ሕሩጭ ወይ ድማ ካብ ከም ዝበለ ፊኖ ዝተሰርሑ ዝተፈላለዩ ምግብታት እውን የጠቃልል እዩ ንኣብነት ፓስታ ምጥቃስ ንኽእል ኢና ስለዚ ሽኮርያ ዘለኩም ሰባት ኣብ ክንዲ ካብ ፊኖ ወይ ድማ ካብ ሪፋይንድ ዝኾነ ሕሩጭ ዝተሰርሐ ዳቦ ወይ ድማ ሕምባሻ ካብ ምሉእ እኽሊ ወይ ድማ ካብ ዝተፈላለዩ እኽልታት ተሓዋዊሱ ዝተዳለወ ሕምባሻ ወይ ድማ ዳቦ ምጥቃም ንጥዕናኹም ተመራፂ እዩ ብዙሓት ሰባት ሽኮርያ ሃልይዎም ናይ ደሞም ናይ ሽኮር መጠን ንኽቆፃፀሩ ብዙሕ ግዜ ይፍትኑ እዮም ግን ድማ ይኸብዶም እዩ ምክንያቱ ድማ ናይ ደም ሽኮር መጠን ልዕል ዘብሉ ምግብታት ብተኸታታልን ብቐፃልነትን ስለ ዝምገቡ እዩ እቶም ሻድሻይ ኣብ ሽኮርያ ዝኽልከሉ ምግብታት ድማ ልስሉሳት መስተታት እዮም እዚኣቶም ብፍላይ ሽኮርያ ዘለኩም ሰባት ኣዝዮም ሓደገኛታት እዮም ሶዳ ልስሉሳት መስተታት ናይ ኤነርጂ መስተታት ብሓደ ግዜ ናይ ደም ሽኮር መጠን ልዕል ዘብሉ እዮም ግን ድማ ብዘይ ፋይበር እዩ እዚ ማለት ሽኮር ብቐጥታ ናብ ሰራውር ደም ብልዑል ፍጥነት ይኣቱ ማለት እዩ ኣብዚ እቲ ዝገርም ነገር ድማ ሓንቲ ጥርሙስ ናይ ሶዳ መስተ ልክዕ ከም ዓብይ ኬክ ምብላዕ እዩ ናይ ደም ሽኮር መጠን ብሓደ ግዜ ልዕል ዘብል ስለዚ ሽኮርያን ዘለኩም ሰባት እዞም ልስሉሳት መስተታት ብማይ ክትክእዎም ይግባእ ናይ ፍራምረ ጽማቕ ክትወስዱ እንተደልየኹም ድማ ኣዝዩ ንእሽተይ ዝመጠኑ ወይ ድማ ዝኾነ ዓይነት መጣዓሚ ዘይተሓወሶ ጽማቕ እንተኾነ ንጥዕናኹም ተመራፂ እዩ ዝተፈላለዩ መጽናዕታት ከም ዝሕብርዎ ድማ ሽኮራዊ መስተታት ብቐፃልነት ምጥቃም ክብደት ንምውሳኽ ናይ ሽኮርያን ናይ ሕማማት ልብን ጸገማት ንምብኣስ ምኽንያት ይኾኑ እዮም ካርቦሃይድሬት ምስ ፕሮቲንን ፋይበር ወይ ድማ ሓሰር መሰር ክትሓወስ እንተሎ ከዓ ኣብ ደምና ናይ ሽኮር መጠን ምምጣጥ ይቕንስ እዩ ስለዚ ዝተፈላለዩ ምግብታት ክትምገቡ እንተለኹም እቲ ምግቢ ምስ ተመገብኩም ሽዑ ንሽዑ ናይ ደምኩም ሽኮር መጠን ብኸመይ ከም ትጸልዎ ተኸታቲልኩም ተዓዘቡ ዝተጻረዩ ካርቦሃይድሬታት ወይ ድማ ሪፋይንድ ካርብስ ብምሉእ ኣእኻል ብምትካእ ርጉእ ዝኾነ ምሕቃቕ ምግቢ ንኽህሉን ዝተረጋግዐን ዝተመጣጠነን ናይ ደም ሽኮር መጠን ንኽህሉን ምግባር ትኽእሉ ኢኹም ማለት እዩ ብፍላይ ሽኮርያን ዘለኩም ሰባት ናይ ጻምእ ስምዒት ክስምዐኩም እንተሎ ምስ ሽኮራዊ ትሕዝቶ ዘለዎም መስተታት ተተሓዝዎ ኢኹም ስለዚ ኣብዚ ሰዓት እዚ ወይ ድማ ኣብቲ ናይ ጻምእ ስምዒት ዝስምዐኩም ግዜ ማይ ጥራሕ ብምስታይ ጻምእኹም ክተርው ይግባእ ንእሽተይን ጥዑይን ዝኾነ ናይ ኣመጋግባ ቅዲ ምኽታል ድማ ናይ ደም ሽኮር መጠን የመጣጥንን ብቐጻሊ ዘጋጥም ናይ ምብኣስ ጸገም እውን ይቕንስን እዩ ስለዚ ሽኮርያን ዘለኩም ሰባት ዝኽልከሉ ወይ ድማ ብጥብቂ ክትቀነስዎም ዘለኩም ምግብታት ብርጭቕ ኣናናስ ማንጎ ኣዝዩ ዝበሰለ ባናና ካብ ፊኖ ዝተሰርሐ ጻዕዳ ዳቦ ወይ ድማ ሕምባሻ ከምኡውን ልዑል ሽኮራዊ ትሕዝቶ ዘለዎም ልስሉሳት መስተታት ንጥዕናኹም ሓደገኛታት እዮም ምስ ሕማም ሽኮርያ ምንባር ማለት ምቁራት ዝኾኑ ምግብታት ክትበልዑ ኣይትኽእሉን ማለት ዘይኮነ ክትበልዑ እንተለኹም ብመጠኑን ብጥበብን ክኸውን ይግባእ እንተዘይኮይኑ እውን ንበዓል ሞያ ብምምኻር ምጥቃም ትኽእሉ ኢኹም ማለት እዩ እዞም 6 ዝፀራሕናዮም ምግብታት ብምውጋድ ወይ ድማ ብጥብቂ ብምቕናስ ድማ ጥዕና ልብኹም ኩላሊትኩምን ሓፈሻዊ ጥዕናኹምን ምሕላው ትኽእሉ ኢኹም እዛ ቪድዮ ሓጋዚት ኮይና እንተረኺብኩምዋ ላይክ ክትብሉ እንተለኹም እዚ መልእኽቲ ናብ ብዙሓት በፂሑ ንብዙሓት ስለ ዝረብሕ ላይክ ምግባርን ናብዚ ቻነል ሓደሽቲ እንተኾንኩም ድማ ሰብስክራይብ ብምግባር ከም ዝበሉ ጠቐምቲ ዝኾኑ ጥዕናዊ ሓበሬታታት ቶሎ ምርካብ ትኽእሉ ኢኹም ጥቕልል ጎመን ክበልዑ ዘይብሎም መነመን እዮም ስለምንታይ እዩ ንገሊኦም ሰባት ሓደገኛ ዝኾነ ወይ ከቢድ ስቃይ ዘስዕበሎም ነዞም 6 ዓይነት ሰባት ብዝርዝር ክንሪኦም ኢና ቅድሚ ናብቶም ክጥንቀቑ ዘለዎም ሰባት መኻድና ጎመን እንታይ ከም ዝሓዘ ክንርኢ ኢና እዚ ተኽሊ እዚ ካብቶም ክሪሲፈረስ ዝበሃሉ ዓይነት ኣሕምልቲ ሓደ እዩ ኣብ ውሽጡ ድማ ካብ ኣራንሺ ንላዕሊ ቪታሚን ሲ ክህልዎ ይኽእል ቪታሚን ኬ ንምርጋእ ደምን ንጥዕናን ዓጽምን ኣዝዩ ኣገዳሲ እዩ ሳልፎሮፌን ዝበሃል ባእታ እዚ ባእታ ድማ ካንሰር ዝከላኸል እዩ ከምኡውን ንምሕቃቕ ምግቢ ዝሕግዝ ሓሰር መሰር ወይ ድማ ፋይበር እዚ ኩሉ ጥቕሚ እንተሃልይዎ ደኣ ንምንታይ እዩ ንገሊኦም ሰባት ዘይስማዕምዑ ስለዚ እቶም ክጥንቀቑ ዘለዎም 6 ሰባት ቀፂልና ንርአ ናይ ታይሮይድ ጸገም ዘለዎም ሰባት ታይሮይድ እታ ኣብ ክሳድና ትርከብ ንመላእ ሰብነትና እትቆጻጸር ጽክያ ታይሮይድ ስራሓ ንምስላጥ ኣዮዲን የድልያ ጥቕልል ጎመን ድማ ጎይተሮጂንስ ዝበሃሉ ባእታታት ዝሓዘ እዩ እዞም ባእታታት እዚኦም ታይሮይድ ካብ ደምና ኣዮዲን ከይትወስድ ዝዓግቱ እዮም ጽኪ ታይሮይድ ኣዮዲን ተዘይረኺባ ድማ ሆርሞን ከተፍርያ ይትኽእልን እዚ ድማ ናብ ሃይፖታይሮይዲዝም ዝበሃል ጸገም ጥዕና የምርሕ ምልክታቱ ድማ ድኻም ክብደት ምውሳኽ ናይ ጭንቀት ስምዒት ምምላጥ ጨጉርን ዝኣመሰሉ እዮም ናይ ታይሮይድ ጸገም ዘለኩም ሰባት ጎመን ብጥሪኡ ፈጺምኩም ኣይትብልዑ ክበስል ተሎ ግን እቲ ኬሚካል ስለ ዝመውት በሲሉ ክብላዕ ይኽእል እዩ ካልኣይ ናይ ጋዝ ምንፋሕ ከብድን IBSን ዘለዎም ሰባት ምንፋሕ ከብዲ ንብዙሓት ሰባት ናይ ዘመናዊ መነባብሮ ጸገም ኮይነሎም ጥቕልል ጎመን ድማ ነዚ ጸገም እዚ ካብ ዘጋዱ ምግብታት ሓደ እዩ ስለምንታይ እዩ ጎመን ጋዝ ዝፈጥር
ጎመን ኣብ ውሽጡ ራፊኖት ዝበሃል ዓይነት ሽኮር ዝሓዘ እዩ ደቂ ሰባት ድማ ነዚ ሽኮር እዚ ዝሕቅቕ ኢንዛይም የብሎምን ስለዚ እቲ ጎመን ኣብ ከብዲ ከይሓቐቐ ቀጥታ ናብ መዓናጡና ይወርድ ኣብኡ ዘለዉ ባክተርያታት ድማ ነቲ ጎመን ክበልዕዎ ይጅምሩ በዚ ምክንያት ድማ ከቢድ ሚቴን ዝበሃል ጋዝ የፍርዩ ኢሪታብል ባውል ሲንድሮም ወይ ድማ IBS ዘለዎም ሰባት ከምኡውን ተኣፋፊ ማዓንጣ ንዘለዎም ሰባት እዚ ጋዝ እዚ ከቢድ ቁርፀት ተቕማጥን ስቃይን የምፀሎም እዩ ሳልሳይ ናይ ጨጎራ ቁስለት ወይ ድማ ጋስትራይትስ ዘለዎም ሰባት ናይ ጨጎራ ቁስሊ ዘለዎም ሰባት ጥቕልል ጎመን ብፍላይ ድማ ብጥሪኡ ክበልዑ እንተለዉ ኣዝዩ ዝርብሾም እቲ ኣብ ውሽጡ ዘሎ ፋይበር ወይ ድማ ሓሰር መሰር ንምሕቃቅ ብዙሕ ኣሲድ ስለ ዘድልዮ ነቲ ቁስሊ የጋዶ ስለዚ ከብድኹም ዘቃጽለኩም ወይ ድማ ቁስሊ ዘለኩም እንተኮይንኩም መጀመርታ ኣዝዩ ንእሽተይ ዝመጠኑ ጎመን ጌርኩም ፈትንዎ ብድሕሪኡ ዝህበኩም ምላሽ ርኢኹም ድማ ወይ ደው ተብልዎ ወይ ድማ ተቕጽልሉ ማለት እዩ ራብዓይ ናይ ኩላሊት ጸጸር ዘለዎም ሰባት ኣብ ኩላሊት ዝፍጠር ጸጸር ኣብዛሕትኡ ግዜ ካብ ካልሲየም ኦክዛሌት ዝተሰርሐ እዩ እቲ ኬሚካዊ ምትእስሳር ድማ ጎመን ኦክዛሌት ዝበሃል ተፈጥራዊ ኬሚካል ይሕዝ እዚ ኬሚካል እዚ ምስ ካልሲየም ተጣቢቑ ከም ክሪስታል ይኸውን እዚ ድማ ኣብ ኩላሊት ጸጸር ይፈጥር ማለት እዩ ኩላሊትኩም ጸጸር ናይ ምፍጣር ተኽእሎ እንተሃልይዎ ጎመን ኣብ ሰሙን ካብ ሓደ ግዜ ንላዕሊ ኣይትብልዑ ኣብዚ ከዓ ብዙሕ ማይ ምስታይ እውን ኣዝዩ ወሳኒ ሓምሻይ መቕጠነ ደም ወይ ድማ ብላድ ቲነርስ ዝጥቀሙ ሰባት ከምዚኦም ዝበሉ መድሓኒት ትወስዱ እንተኮይንኩም ብፍላይ ጎመን ኣዝዩ ሓደገኛ እዩ ከም ዋርፋሪን ዝበለ መቕጠነ ደም ዝወስዱ ሰባት ደሞም ቀልጢፉ ከይረግእ ዝገብር ጥቕልል ጎመን ብቪታሚን K ዝማዕበለ እዩ ቪታሚን K ድማ ስርሑ ደም ንምርጋእ እዩ እቲ መድሓኒት ደም ከይረግእ ክሰርሕ እንተሎ እቲ ጎመን ድማ ደም ንኽረግእ ይደፋፍእ ማለት እዩ እዚ ማለት ናይቲ መድሓኒት ስራሕ የቋርጽ ማለት እዩ ከም ውጽኢት ድማ ኣብ ውሽጢ ደም ምርጋእ ተፈጢሩ ናብ ልቢ ወይ ሓንጎል ክኸይድ ይኽእል ሻድሻይ ኣለርጂ ዘለዎም ሰባት እዚ ሕልፍ ኢሉ ዘጋጥም ዋላ እኳ እንተኾነ ገለ ሰባት ግን ንናይ ክሪሲፈረስ ኣሕምልቲ ኣለርጂ ኣለዎም እዩ ምልክታቱ ድማ ምሕባጥ ከናፈር ቁጣዕ ቆርበት ወይ ድማ ድሕሪ ምብላዕ ጎመን ምስትንፋስ ምጽጋም ስለዚ ጎመን ክንበልዕ እንተለና ብጥሪኡ ዶስ በሲሉ ብዙሓት ሰባት ጎመን ብጥሪኡ ክብላዕ እንተለዩ ብዝበለጸ ጥቕሚ ዘለዎ ይብሉ እዚ ብዝተወሰነ ደረጃ ትኽክል እዩ ምክንያቱ ጎመን ብጥሪኡ ክብላዕ እንተለዉ ኣብ ውሽጡ ዘሎ ቪታሚን C ኣይጠፍእን ይኹን እምበር ንጥዕናና ሓደገኛ ክኸውን ይኽእል እዩ ጎመን ብጥሪኡ ክብላዕ እንተለዉ ኣብ ውሽጡ ጎይተሮጅን ብበዝሒ ዝሓዘ እዩ እቲ ጋዝ ዘምጽእ ሽኮር እውን ኣብ ውሽጡ ብበዝሒ ኣሎ በሲሉ ክብላዕ እንተሎ ግን እቶም ጎዳእቲ ባእታታት ብሓዊ ይቃጸሉ ወይ ድማ ይሞቱ ንምሕቃቁ እውን ቀሊል ዝኸውን መን እዩ ደኣ ጎመን ብዘይ ስኽፍታ ክበልዕ ዘለዎ ጎመን ጸላኢ ኩሉ ሰብ ኣይኮነን ነዞም ዝስዕቡ ሰባት ግን ጎመን ኣብ ክንዲ ጉዳት ጥቕሚ እዩ ዘለዎ እቶም ናይ መጀመርታ ሽኮርያ ዘለዎም ሰባት እዮም ኣብዚ ጎመን ኢንሱሊን ንምቁፅጻር ይሕግዝ እዩ ክብደት ክቕንሱ ንዝደልዩ ሰባት ካሎሪኡ ኣዝዩ ትሑት ስለ ዝኾነ ክብደት ንምቕናስ ይሕግዝ እዩ ከምኡውን ጎመን ንናይ መዓናጡን ጡብን ካንሰር ንምክልኻል ይሕግዝ እዩ ስለዚ ከመይ ጌርና ኢና ደኣ ጎመን ክንበልዖ ዘለና ጎመን ክንሰርሕ እንተለና ዝንጅብል ክንውስኸሉ እንተለና ንጋዝ ይንክዮ እዩ መጀመርታ ንዝተወሰኑ ደቃይቕ ኣፍሊሕኻ ነቲ ማይ ምፍሳስ ምክንያቱ ከምዚ ክንገብር ተለና ጋዝ ዘምጽባታ ይውገድ እዩ ንጥዕናና ተመራጽኸ ኣየና እዩ ጎመን ወይስ ብሮኮሊ ኩሎም ተመሳሳሊ ዘርኢ ዘለዎም ግን ከዓ ፍልል የለዎም እዩ ብሮኮሊ ንጥዕና ዓይንን ዓጽምን ካብ ኩሎም ይበልጽ እዩ ጥቕልል ጎመን ድማ ንመዓናጡን ንጸረ ካንሰርን ዝለዓለ ጥቕሚ ኣለዎ ጥቕልል ጎመን ብርግጽ ናይ ተፈጥሮ ጸጋ እዩ ግን ከዓ ከምቲ ዝተመጣጠነ ምግቢ እንብሎ ንነፍሲ ወከፍና ዝሰማማዕ ምግቢ ክንፈልጥ ኣለና እዞም 6 ነጥብታት ንዓኹም ወይ ንዕርኽትኩም ዝምልከቱ እንተኮይኖም ካብ ሎሚ ጀሚርኩም ኣመጋግባኹም ኣስተኻኽሉ ሸውዓተ ኣብ እዋን ጽንሲ ዘይፍቀዱ ወይ ድማ ነቲ ኣብ ውሽጢ ማህፀን ዘሎ ዕሸል ክጎድኡ ዝኽእሉ ምግብታትን ንምዕባለን ዕቤትን ነቲ ኣብ ውሽጢ ማህፀን ዘሎ ዕሸል ጠቐምቲ ዝኾኑ ሸውዓተ ምግብታት ክርኢና ስለዚ ብቐጥታ ናብቶም ሸውዓተ ኣብ እዋን ጽንሲ ዘይፍቀዱ ምግብታት ክንመጽእ እንተለና ኣብ መጀመርታ ንረኽቦ ጥረ ወይ ድማ በኣግባቡ ዘይበሰለ ስጋ እዩ ጥረ ወይ ድማ በኣግባቡ ዘይበሰለ ስጋ ክንብል እንተለና ናይ ከፍቲ ክኸውን ይኽእል ናይ ጤል ክኸውን ይኽእል ወይ እውን ናይ ዓሳ ክኸውን ይኽእል ንኣብነት ሓንቲ ኣዶ ኣብ ሬስቶራንት ከይዳ ምግቢ እንተበሊዓ ክረአ እንተሎ እቲ ምግቢ ፍሬሽን ካብቲ ዝነበረ ወይ ድማ ካብቲ ልሙድ ዝኾነ ነገር ዝተፈለየ ዘይብሉ ምግቢ ኣብቲ ውሽጢ ምግቢ ግን ብዓይኒ ዘይረአዩ ብማይክሮስኮፕ ጥራሕ ክረአዩ ዝኽእሉ ደቀቕቲ ዝኾኑ ጽግዕተኛ ሓሳኹን ተህዋስያንን ክህልው ይኽእሉ እዮም ካብዚኣቶም እቲ ሓደ ቶክሶፕላዝማ ጎንዲ ዝበሃል እዩ እዚ ኣብዛሕትኡ ግዜ ኣብ ዓበይቲ ሰባት ወይ ድማ ኣብ ኣባፅሕ ሰባት ዝኾነ ዓይነት ምልክት የርእን
ኣብ እዋን ጥንሲ ግን ብመድሓንቲ ሓሊፉ ነቲ ኣብ ውሽጢ ማህፀን ዘሎ ዕሸል ከጥቅዕ ወይ ድማ ክጎድእ ይኽእል እዩ። በዚ መሰረት ድማ ንናይ ሓንጎልን ናይ ዒንትን ምዕባለ ክጸሊ ይኽእል እዩ። ከም ውጽኢት ድማ ኣብቲ ዕሸል መትናዊ ጉድኣት፣ ናይ ምርኣይ ጸገም ከምኡ እውን ናይ ዕቤትን ምዕባለን ምድንጓይ ክህሉ ይኽእል እዩ። ካብኡ ሓሊፉ ድማ ክሳብ ምንጻል ጥንሲ ክበጽሕ ይኽእል እዩ ማለት እዩ። ናይዚ እቲ ዝኸፍአ ነገሩ ድማ ኣብዛሕትኦም ሰባት በዚ ተለኺፎም ምንባሮም ፈጺሞም ኣይፈልጡን። ነዚኡ ድማ ምክልኻል ኣዝዩ ኣገዳሲ ዝኾነ እቲ ስጋ ብኣግባቡ ክበስል እንተሎ ግን እቶም ተህዋስያን ክጠፍኡ ይኽእሉ እዮም። ስለዚ ኣብ እዋን ጥንሲ ስጋ ኣብ ትበልዓሉ እዋን ንጥዕናን ንውሕስናን እቲ ዕሸል ክበሃል እቲ ስጋ ብኣግባቡ ዝበሰለ ክኸውን ይግባእ። እቲ ካልኣይ ኣብ እዋን ጥንሲ ክትወስድኦ ዘይብልክን ምግቢ ድማ ፓስቸራይዝድ ዘይኮነ ወይ ድማ ጻልጣ ጸባ እዩ። ፓስቸራይዜሽን ማለት ጸባ ንዝተወሰኑ ሰከንድታት ኣብ ሙቐት ንኽጸንሕ ብምግባር እቶም ኣብ ውሽጢ ዘለዉ ጎዳእቲ ዝኾኑ ባክተርያታትን ተህዋስያንን ንኽጠፍኡ ናይ ምግባር ከይዲ እዩ። በዚ ደረጃ እዚ ዘይሓለፈ ጸባ ድማ ንጥኑሳት ውሑስ ኣይኮነን። ጸባ ብሰፊሑ ኣብ ጥቕሚ ዝውዕልን ጥዑይን ውሑስን ዝኾነ ምግቢ እዩ፣ ግን ድማ ኣጠቓቕምኡ እንተፈሊጥናዮ እዩ። ፓስቸራይዝድ ዘይኮነ ጸባ ድማ ኣብ ውሽጡ ሊስተሪያ ሞኖሳይቶጅን ዝበሃል ኣዝዩ ሓደገኛ ዝኾነ ባክተርያ ዝሓዘ እዩ። ናይዚ ባክተርያ ጸገሙ ድማ ኣብ ውሽጢ ጸባ ምህላው ዘይኮነ ባህሪ እዩ። ኣብ ዝሑል ኩነታት ኣየር ክጸንሕ ይኽእል፣ ኣብ ውሽጢ ፍሪጅ ዝዘሓሉ ምግብታት ክጸንሕ ይኽእል። ከምኡውን እታ ዶ ፓስቸራይዝድ ዘይኮነ ጸባ ክትሰቲ እንተላ ብመድሓኒት ኣቢሉ ናብቲ ዕሸል ብምብጻሕ ጉድኣት ከብጽሕ ይኽእል እዩ። በዚ መሰረት ሕርሲ ካብቲ ክመጦ ዝግብኦ ኣቐዲሙ ክመጽእ ይኽእል፣ ብህይወት ዘየለ ናጽላ ክውለድ ይኽእል ወይ ድማ ስቲል በርዝ ንብሎ ማለት እዩ። ከምኡውን ኣብቲ ህፃን ምስ ተወለደ ከቢድ ዝኾነ ረኽሲ ከጋጥም ይኽእል እዩ ማለት እዩ። ኣብ ኣዶ ዝረኣዩ ምልክታት ድማ ኣዝዮም ቀለልቲ እዮም፣ ዘየለዉ እውን ክኾኑ ይኽእሉ እዮም። ስለዚ ኣብዚ እቲ ቁልፊ ነገር ኣብ እዋን ጥንሲ ፓስቸራይዝድ ዝኾነ ጸባ ምጥቃም ወይ ድማ ብኣግባቡ ዝፈልሐ ጸባ ምጥቃም ኣገዳሲ ነገር እዩ። ቅድሚ ናብቲ ሳልሳይ ኣብ እዋን ጥንሲ ክውሰድ ዘይብሉ ምግቢ ምስጋርና ክሳብ ሕጂ ትረኽብዎ ዘለኹም ጥዕናዊ ሓበሬታ እንተፈቲኹምዎ ነዛ ቪድዮ ላይክ ክትብልዋ ተለኹም እዚ መልእኽቲ ናብ ብዙሓት በፂሑ ንብዙሓት ስለ ዝረብሕ ላይክ ምግባርን ናብዚ ቻናል ሓደስቲ እንተኮይንኩም ድማ ሰብስክራይብ ብምግባር ቤተሰብ ኩኑ። እዚ ጥዕናኩም ተውሕስሉ ቻነልኩም ፓኖራማ ቲቪ እዩ። ሳልሳይ ልዑል ናይ ሜርኩሪ ትሕዝቶ ዘለዎም ዓሳታት። ዓሳ ኣብዛሕትኡ ግዜ ንጥዕናና ጠቃሚ ዝኾነ ምግቢ እንዳተባሃለ እዩ ዝዝረብ፣ ብርግፅ እውን እዩ። ግን ድማ ኩሎም ዓይነታት ዓሳ ሓደ ዓይነት ኣይኮኑን። ሓደ ሓደ ዓበይትን ሃደንትን ዝኾኑ ዓሳታት ድማ ምስ ግዜ ብዙሕ ዝመጠኑ ሜርኩሪ ኣብ ውሽጦም ከጠራቅሙ ይኽእሉ እዮም። ካብቶም ዓሳታት ንምጥቃስ ዝኣክል ድማ ከም ሻርክ፣ ስዎርድ ፊሽ፣ ኪንግ ማክረል ከምኡ እውን ዓበይቲ ቱና ዝበሃሉ ዓሳታት ይርከብዎ። ኣብዚ ድማ ሜርኩሪ ንምንታይ እዩ ክንዲ ዝኣክል ኣገዲሱ ንርአ? ምክንያቱ ሜርኩሪ ኣዝዩ መርዛምነት ዘለዎ ብረታዊ ባእታ እዩ። ናብ ሰውነትና ብምእታው ድማ ከጠራቀም ይኽእል እዩ። ከምኡ እውን ብመድሓንቲ ሓሊፉ ነቲ መትናዊ ስርዓት ናይቲ ዕሸል ክጎድእ ይኽእል እዩ። ከምኡ እውን ሓንጎል ናይቲ ዕሸል ኣብ ዝምዕብለሉ እዋን ኣዝዩ ተኣፋፊ እዩ። እቲ መትናዊ ስርዓት ናይቲ ዕሸል ኣብ ከምዚ ዝበለ ኩነታት ወይ ድማ ኣብቲ ናይ ምዕባል ደረጃ እንዳሃለወ ንእሽተይ ዝኾነት ጉድኣት ዋላ እንተጋጢማ ድማ ናይ ምምሃር ክእለት፣ ናይ ምግንዛብ ክእለት ከምኡ እውን ናይ ምንቅስቃስ ክእለት ምዕባለታት ናይቲ ዕሸል ክጸሉ ይኽእል እዩ። እዚ ማለት ግን ኩሎም ዓይነታት ዓሳ ሓደገኛታት እዮም ማለት ኣይኮነን። ምክንያቱ ንምዕባለ ሓንጎል ናይቲ ዕሸል ዝጠቕሙ ጠቐምቲ ዝኾኑ ዓይነታት ዓሳ እውን ኣለዎ እዮም። እዚኣቶም ከመይ ኢና ንጥቀመሎምን እዞም ዓሳታት እውን ከመይ ዓይነት ዓሌታት ዓሳታት እዮም፣ ከምኡ እውን ኣጠቃቅምኦም እውን ድሓር ክንርኢና ማለት እዩ። እቲ ራብዓይ ኣብ እዋን ጥንሲ ክውገድ ዘለዎ ምግቢ ድማ ዘይበሰለ እንቋቑሖ እዩ። ሕጂ ድማ ነቲ ኣብ ገዛና ውሽጢ ልሙድ ዝኾነ ነገር ንምፃእ ዘይበሰለ እንቋቑሖ ማለት እዩ። ዘይበሰለ እንቋቑሖ ኣብ ዝተፈላለየ ምግብታትና ኣካቲትና ክንጥቀመሉ ንኽእል ኢና። ከምኡ እውን ብመልክዕ ዝተፈላለየ ፀብሕታት ጌርና እውን ክነዳልዎ ንኽእል ኢና። ኣብዚ እቲ ዝዓበየ ፀገሙ ናይ ሳልሞኔላ ረኽሲ እዩ። ኣብ ጥንሲ ድማ እዚ ከቢድ ይገብሮ፣ ምክንያቱ ቀልጢፉ ዋሕዲ ማይ ከጋጥም ይኽእል እዩ። በዚ ረኽሲ እዚ ዝፍጠር ረስኒ ድማ ነቲ ዕሸል ከጨንቆ ይኽእል እዩ። ንምሕዋይ እውን ምድንጓይ ኣሎ። ነዚኡ ድማ ብኣግባቡ ምውሳድ ኣገዳሲ ዝኾነ ብርግፅ ዝበሰለ እንቋቑሖ ንዕቤትን ምዕባለን እቲ ኣብ ውሽጢ ማህፀን ዝርከብ ዕሸል ዝጠቕሙ ዝተፈላለዩ ንጥረ ነገራት ፕሮቲን ከምኡ እውን ኮሊንን ዝሓዘ እዩ። እዚ ክበሃል እንተሎ ግን ብኣግባቡ ክበስል እንተሎ እዩ። ስለዚ ኣብ እዋን ጥንሲ ሙሉእ ብሙሉእ ዘይበሰለ እንቋቑሖ ምጥቃም ክውገድ ኣለዎ ማለት እዩ። እቲ ሓምሻይ ድማ ልዑል ናይ ካፊን መጠን እዩ። ኣብዚ ብዙሓት ሰባት እዮም ዝጋገዩ። ኣብ እዋን ጥንሲ ካፊን ሙሉእ ብሙሉእ ዝተኸልከለ እዩ ዝመስሎም፣ ግን ድማ ልዑል ዝመጠኑ ካፊን እዩ ዝተኸልከለ። ዝተወሰነ ደረጃ ካፊን ምጥቃም ይከኣል እዩ። ሓንቲ ጥንስቲ ኣዶ ልዑል ዝመጠኑ ካፊን ክትጥቀም እንተላ እቲ ፀገሙ ድማ ካፊን ብመድሓንቲ ክሓልፍ ዝኽእል ምዃኑ እዩ። እቲ ካፊን ብመድሓንቲ ኣቢሉ ናብቲ ዕሸል ምስ በፅሐ ድማ ልክዕ ከም ዓብዪ ሰብ ነቲ ካፊን ብኣግባቡ ክሕቆ ይኽእልን። ከምኡ እውን እታ ኣዶ ልዑል ዝመጠኑ ካፊን ትወስድ እንተኮይና ኣብ መድሓንቲ ዘለዎ ዋሕዚ ደም ክቕንስ ይኽእል እዩ። ከምኡ እውን
እቲ ዕሸል ትሑት ክብደት ሃልይዎ ንኽውለድ እውን ምኽንያት ክኸውን ይኽእል እዩ። ካፊን ካብዚ ብተወሳኺ ናይቲ ዕሸል ናይ ልቢ ውቅዒት ሬት እውን ከዛብዕ ይኽእል እዩ። ኣብዚ ግን እቲ ዋና ጉዳይ ካፊን ብሕቡእ ዝጠራቐም ምዃኑ እዩ። እቲ ካፊን ንብሎ ንጥረ ነገር ድማ ኣብ ቡን፣ ኣብ ሻሂ፣ ኣብ ቸኮሌት ከምኡ እውን ኣብ ናይ ኢነርጂ መስተታት ይርከብ እዩ። ብዙሓት ሰባት ድማ መጠን ናይ ካፊን ብዙሕ ግዜ ኣየድውሉን ወይ ድማ ሸለል እዮም ዝብልዎ። ኣብ እዋን ጥንሲ እውን ምምጥጣን ኣዝየ ኣገዳሲ እዩ። ብሓፈሻ ድማ ሓንቲ ጥንስቲ ኣዶ ኣብ መዓልቲ ትሕቲ 200 ሚሊግራም ዝኸውን ካፊን ጥራሕ እያ ክጥቀም ዝግባእ ማለት እዩ። እቲ ሻድሻይ ኣብ እዋን ጥንሲ ክውሰድ ዘይብሉ ነገር ድማ ኣልኮል እዩ። ኣልኮል ይትረፍ ኣብ እዋን ጥንሲ ንኻልኦት ሰባት እውን ዝምከር ኣይኮነን። ኣብ እዋን ጥንሲ ድማ ውሑስ ዝበሃል ናይ ኣልኮል መጠን የለን። ኣልኮል ድማ ብቐጥታ ናብ ዑደት ደም ናይቲ ዕሸል እዩ ዝሓልፍ። በዚ መሰረት ኣልኮል ኣብ ምዕባለ ሓንጎል መትናዊ ቅርፂ ከምኡ እውን ኣብ ፈጣጥራ ገጽ ናይቲ ዕሸል ጣልቃ ክኣቱ ይኽእል እዩ። እዚ ከዓ ንፌታል ኣልኮል ስፔክትረም ዲስኦርደር ዝበሃል ናይ ዕድመ ድልክዕ ዝኾነ ፀገም ከቃልዕ ይኽእል እዩ። በዚ መሰረት እቲ ዕሸል ትሑት ዝኾነ ኣይኪዩ ከምኡ እውን ትሑት ዝኾነ ናይ ምዝካር ብቕዓትን ካልኦትን ዝበሉ ፀገማት ከጋጥሞ ይኽእል እዩ። እዚ ማለት ዝኾነ ዓይነት ኣልኮል ዘይምውሳድ ንዝኾነ ዓይነት ጉድኣት ኣየቃልዕን። እዚ ከዓ ሓደ ካብቶም ኣብ ምዕባለ ዕሸላት ዘጋጥሙ ጉድኣታት ክንከላኸሉ ንኽእል እዩ። ሻውዓይ ዘይተሓፀቡ ፍራምረን ኣሕምልትን። እዚ ቀሊል ክመስል ይኽእል እዩ ግን ድማ ብዙሕ ግዜ ሸለል ተባሂሉ ዝሕለፍ ነገር እዩ። ፍረሽ ዝኾኑ ፍራምረታትን ኣሕምልትን ብፍላይ ብኣግባቡ እንተዘይተሓፂቦም ፀግዕተኛ ሓሳኹ ባክተርያታት ከምኡ እውን ንፀረ ባልዕ ተባሂሎም ዝውሰኹ መድሓኒታት ኣብ ልዕሊኦም ሒዞም ክኾኑ ይኽእሉ እዮም። ኣብ እዋን ጥንሲ ድማ ዋላ ንእሽተይ ረክሲ ትኹን ከቢድ ዝኾነ ተፅዕኖ ክህልዋ ይኽእል እዩ። ስለዚ ኣብዚ እቲ ቀሊልን ውሕስን ዝኾነ ኣገባብ ፍረሽ ዝኾኑ ፍራምረን ኣሕምልትን ክንበልዕ እንተለና ብፍላይ ድማ ጥኑሳት ኣዴታት ክኾና ተለኽን ብኣግባቡ ምሕፃብ የድሊ ማለት እዩ። ክሳብ ሕጂ እቶም 7 ኣብ እዋን ጥንሲ ክውሰዱ ዘይብሎም ምግብታት ርኢና ኢና። ጥንሲ ካብ ኩሉ ነገር ምኽልካል ማለት ኣይኮነን። እንታይ ደኣ እቲ ኣብ ውሽጢ ማህፀን ዘሎ ዕሸል ብኣግባቡ ማዕቢሉን በፂሑን ምእንቲ ኣብቲ ሰዓቱ ክውለድ እቲ ዘድሊ ኣመጋግባን ጥንቃቐ ምግባርን እዩ። ካብዚ ብምቕፃል ድማ እቶም 7 ዕቤትን ምዕባለን እቲ ህፃን ከምኡ እውን ሓፈሻዊ ጥዕና ኣዶ ንምሕላው ዝሕግዙ 7 ኣብ እዋን ጥንሲ ተመረፅቲ ዝኾኑ ምግብታት ክርኢ ኢና። ስለዚ ናብቲ ቀዳማይ ኣብ እዋን ጥንሲ ተመራፂ ዝኾነ ምግቢ ክንመፅእ እንተለና ቅድም ክንብል ብኣግባቡ ዘይበሰለ እንቋቑሖ ኣብ እዋን ጥንሲ ተመራፂ ከም ዘይኮነን ውሑስ ከም ዘይኮነ ርኢና ነርና። ሕጂ ድማ ብኣግባቡ ዝበሰለ እንቋቑሖ ኣብ እዋን ጥንሲ ተመራፂ ዝኾነ ምግቢ እዩ ማለት እዩ። እንቋቑሖ ድማ ኣብ እዋን ጥንሲ ካብቶም ኣዝዮም ተመረፅትን ሙሉኣትን ዝኾኑ ምግብታት ሓደ እዩ። ኣብ ውሽጡ ድማ ልዑል ፅሬት ዘለዎ ፕሮቲን፣ ኮሊን፣ ጥዑያት ስብሕታት፣ ቪታሚን B12 ከምኡ እውን ሴሊኒየምን ዝሓዘ እዩ። ካብዚኣቶም ድማ ንምዕባለን ዕቤትን ዕሸል ኣዝዩ ጠቃሚ ዝኾነ ኮሊን እዩ። ኮሊን ኣብ ምፍጣር ናይቲ ዕሸል ናይ ሓንጎል ዋህታት ናይ ምዝካር ምዕባለ ከምኡ እውን ናይ ኒውራል ቲዩብ ምዕባለ ንክመሓየሽን ከምኡ እውን ኣብቲ ዕሸል ዘላቒ ዝኾነ ናይ ምግንዛብ ክእለት ኣብ ምምሕያሽ ብቐጥታ ዝተተሓዘ እዩ። ብዘይ እኹል ኮሊን ድማ ምዕባለ ናይቲ ዕሸል ኣብቲ ዝድለ ደረጃ ክበፅሕ ኣይኽእልን። ከምቲ ቅድም ክንብል ዝበልናዮ ድማ ኣብዚ እንቋቑሖ ትምገባ እንተለኽን ጥኑሳት ኣዴታት ልዑል ጥንቃቐ ትገብራ ይግባእ። እቲ እንቋቑሖ ዘይበሰለ ንኸይኸውን ማለት እዩ። እቲ ብኣግባቡ ዝበሰለ እንቋቑሖ ግን ንምዕባለን ዕቤትን እቲ ኣብ ማህፀን ዝርከብ ዕሸል ኣዝዮም ጠቕምቲ ዝኾኑ ንጥረ ነገራት ዝሓዘ ስለ ዝኾነ ዝበሰለ እንቋቑሖ ኣብ እዋን ጥንሲ ካብቶም ተመረፅቲ ዝኾኑ ምግብታት ሓደ እዩ። ካልኣይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ እቶም ቆፅሎት ዝበሃሉ ኣሕምልቲ ወይ ድማ እቶም ሊፊ ግሪንስ ዝበሃሉ ኣሕምልቲ እዮም ማለት እዩ። እዚኣቶም ድማ ስፒናች፣ ኬል ከምኡ እውን ካልኦት ተመሳሰልቲ ኣሕምልቲ እዮም ማለት እዩ። እዚኣቶም ኣብ እዋን ጥንሲ ተመረፅቲ ዝኾነሉ ምክንያት ድማ ኣብ ውሽጦም ልዑል ናይ ፎሌት ትሕዝቶ ስለ ዘሎ እዩ። ብሓፈሻ ድማ ኣብ ውሽጦም ፎሌት፣ ኣይረን፣ ፋይበር፣ ማግኔዝየም፣ አንቲኦክሲዳንታትን ዝሓዙ እዮም። ብፍላይ ድማ ፎሌት ኣብቶም ናይ መጀመርታ ናይ ጥንሲ እዋናት ኣዝዩ ኣገዳሲ ነገር እዩ። ምክንያቱ ንምዕባለ ኒውራል ቲዩብ ኣዝዩ ኣገዳሲ ስለ ዝኾነ እዩ። እዚ ኒውራል ቲዩብ ዲቨሎፕመንት ወይ ድማ ኒውራል ቲዩብ ምዕባለ ድማ ናይ ሓንጎል ምዕባለ፣ ናይ ዕቱብቲ ዓንዲ ሕቖ ምዕባለ፣ ናይ ዲኤንኤ ፍርያትን ቅልጡፍ ዝኾነ ናይ ዋህያታት ምምቃልን ዘጠቓለለ እዩ። ኣይረን እውን ብተመሳሳሊ ጠቃሚ እዩ። ምክንያቱ ኦክሲጅን ንምጓዓዝን ዋሕዲ ደም ንከይፍጠር ወይ ድማ ኣኔምያ ንከይፍጠር ንምክልኻል ይሕግዝን እዩ። ሳልሳይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ጥራምረ ኣእኻል እዮም። እዚኣቶም ዝተመጣጠነ ጉልበትን ናይ ኣትክልቲ ፕሮቲንን ዝርከቦም እዮም። ካብኣቶም ንምጥቃስ ዝኣክል ድማ ብርስን፣ ዓተር ከምኡ እውን ናይ ባሎንጓ ዘርኢ ዘለዎም ጥራምረ ኣእኻላት እዮም። እዚኣቶም ድማ ኣብ እዋን ጥንሲ ጉልበት ንምምጣን
ምሕቃቕ ምግቢ ንምቅልጣፍን ድርቀት ንምክልኻልን ይሕግዙ። ኣብ እዋን ጥንሲ ናይ ጉልበት ጠለብ ይውስኽ እዩ። በዚ መሰረት ድማ ጥራምረ ኣኻል ነዚ ንምምጣንን ንምስትኽኻልን ኣዝዮም ተመረፅቲ እዮም። ራብዓይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ውሑሳት ዝኾኑ ፍራምረታት እዮም። እዞም ፍራምረታት ብተፈጥሮኣዊ መንገዲ ኣብ ሰብነትክን እኹል ናይ ማይ ምምጣን ንክህሉን ዝተፈላለዩ ጠቐምቲ ዝኾኑ ቪታሚናትን ዝሓዙ እዮም። በዚ መሰረት ቪታሚን ሲ ዝተፈላለዩ አንቲኦክሲዳንታት ኣብ ሰብነትክን እኹል ናይ ማይ ምምጣን ንክህሉ ከምኡ እውን ናይ ጉልበት ምምጣን ንክህሉ ይሕግዙ ማለት እዩ። ቪታሚን ሲ ኣብ ሰብነትክን ናይ ኣይረን ምምጣጥ ከይዲ ንክመሓየሽ ይገብር። እቲ ካብኣቶም ዝርከብ እኹል ማይ ድማ ነቲ ኣብ ውሽጢ ማህፀን ነቲ ዕሸል ሒዙ ዘሎ ፈሳሲ ወይ ድማ እቲ ኣምኒዮቲክ ፍሉይድ ዝበሃል ንክመጣጠን ይሕግዝ ማለት እዩ። ሕጂ እውን ከምቲ ቅድም ክንብል ዝበልናዮ እዞም ፍራምረታት ብኣግባቡ ክሕፀቡ ኣለዎም። ሓምሻይ ኣብ እዋን ፅንሲ ተመረፅቲ ዝኾኑ ምግብታት ድማ ሙላእቲ ኣኻል እዮም። ዓረስ፣ ቡናዊ ሩዝ፣ ስገም እዚኣቶም ብፋይበር ዝተፈላለዩ ኮምፕሌክስ ዝኾኑ ካርቦሃይድሬታትን ቢ ቪታሚናትን ዝማዕበሉ እዮም። ካብዚኣቶም ዝወፅእ ጉልበት ድማ ዝተመጣጠነን ቀፃልነት ዘለዎን እዩ። እዚ ከዓ ኣብ እዋን ጥንሲ ናይ ደም ሽኮር መጠን ብሓደ ግዜ ልዕል ንኸይብልን ድኻም ንኸይህሉን ይከላኸል ማለት እዩ። እቶም ሻድሻይ ኣብ እዋን ጥንሲ ተመረፅቲ ዝኾኑ ምግብታት ድማ ጥዑያት ስሕብታት እዮም። እዚኣቶም ድማ ንምዕባለ ከምኡ እውን ንምፍጣር መትናዊ ስርዓትን ሓንጎልን ሓገዝቲ እዮም። እቶም ምግብታት ድማ ኣቮካዶ፣ ዘይተውልዕ፣ ፉልን ካልኦትን ይርከብዎም። እዞም ምግብታት ድማ ኣብ ውሽጦም ኦሜጋ 3 ስብሓዊ ኣሲዳት ዝሓዙ ስለ ዝኾኑ ንምዕባለ ሓንጎል ንምፍጣር ኣዒንትን መትናዊ ስርዓትን ከምኡ እውን ንምምጣን ሆርሞናት ይሕግዙ እዮም። ናይ ዕሸል ሓንጎል ካብ ስብሒ መሰረት ዝገበረ ቅርፂ ዝተሰርሐ እዩ። በዚ መሰረት ኣብቲ ኣመጋግባ ናይታ ኣዶ ጥዑያት ስብሕታት የለውን ማለት ዘይሙሉእ ዝኾነ ምዕባለ ናይ መትንታት ይህሉ ማለት እዩ። እቲ ሻውዓይ ኣብ እዋን ጥንሲ ተመራፂ ዝኾነ ምግቢ ድማ ዓሳ እዩ። ዓሳ ደኣ ቅድም ክትብል ኣብ ጥንሲ ክካተቱ ካብ ዘይብሎም ምግብታት ጠቂስካዮ ዲኻ ክትብሉ ትኽእሉ ኢኹም። ሽዑ ዝበልክዎ ግን ልዑል ናይ ሜርኩሪ ትሕዝቶ ዘለዎም ምግብታት እዮም። ስለዚ ዓሳ ኣብ እዋን ጥንሲ ክትምገባ እንተለኽን እቲ ትምገቦ ዓሌት ዓሳ ኣዝዩ ወሳኒ እዩ ማለት እዩ። ምክንያቱ እቶም ልዑል ናይ ሜርኩሪ ትሕዝቶ ዘይብሎም ዓሳታት ንምዕባለ ሓንጎል ናይቲ ዕሸል ኣዝዮም ብሉፃትን ተመረፅትን ዝኾኑ ምግብታት እዮም። በዚ መሰረት ካብቶም ጉድኣት ዘይብሎም ዓሌት ዓሳታት ማለት እውን ልዑል ናይ ሜርኩሪ መጠን ዘይብሎም ዓሳታት ልዑል ፅሬት ዘለዎ ፕሮቲን፣ ኦሜጋ 3 ሰብሓዊ ኣሲዳት ማለት እውን ኤፒኤን፣ ዲኤችኤን ዝበሉ ከምኡ እውን ኣዮዲንን ቪታሚን ዲን ይርከብ ማለት እዩ። ዲኤችኤ ብፍላይ ኣብዚ ኣዝዩ ጠቃሚ እዩ። ምክንያቱ ንምፍጣር ቅርፂ ሓንጎል ንምዕባለ ኣዒንትን መትናዊ ስርዓትን ይሕግዝ እዩ። ብፍላይ ድማ ዳሓር ናይ ምግንዛብ ክእለት ናይቲ ዕሸል ንምምሕያሽ እውን ይጠቅም ማለት እዩ። ስለዚ እቶም ኣብ እዋን ጥንሲ ውሑሳት ዝኾኑን ጠቐምቲ ዝኾኑን ዓይነታት ዓሳ ድማ ሴመን ዝበሃል ዓሳን ሳርዲንን ይርከብዎም። ኣብ እዋን ጥንሲ ክውገዱ ዘለዎም ዓይነታት ዓሌት ዓሳታት ድማ ከም ሻርክ፣ ኪንግ ማክረልን ታይል ፊሽ ዝበሃሉ ኣዝዩ ልዑል ናይ ሜርኩሪ ትሕዝቶ ዘለዎም ዓሳታት እዮም። ስለዚ ብሓፈሻ እቶም ኣብ እዋን ጥንሲ ክካተቱ ዘይብሎም 7 ምግብታትን ብምቕፃል ድማ ንዕቤትን ምዕባለን እቲ ኣብ ማህፀን ውሽጢ ዘሎ ዕሸል ዝጠቕሙ ዝተፈላለዩ 7 ተመረፅቲ ዝኾኑ ምግብታት ርኢና ኢና። ናይ ሎማዓንቲ ዝነበረኒ ትሕዝቶ እውን ነዚ ይመስል ነይሩ ማለት እዩ። እዚ መልእኽቲ ድማ ንብዙሓት ኣዴታት ኣብ ኣመጋግባ ዘለዎን ግንዛበ ንምምሕያሽን ግንዛበ ንምፍጣር ዝጠቅም ስለዝኾነ ላይክ ብምግባር ናብ ብዙሓት ንክበፅሕ ግበሩ። ናብዚ ቻነል ሓደሽቲ እንተኮይንኩም ድማ 100,000 ሰብስክራይበር እስክንመልእ ዝተወሰኑ ሰብስክራይበራት ተሪፎምና ስለ ዘለው ሰብስክራይብ ብምግባር ከም ዝበሉ ጠቐምቲ ዝኾኑ ጥዕናዊ ሓበሬታት ብቐሊሉ ንክበፅሕኩም ግበሩ። ብዓለም ለኸ ደረጃ ኣዝዮም ልሙዳት ዝኾኑ ግን ድማ ንጥዕናና ጎዳእቲ ዝኾኑ ምግብታት እቶም ናይ መጀመርታ ምግብታት ፋስት ፉድስ ወይ ድማ ኣዝዮም ፕሮሰስድ ዝኾኑ ምግብታት እዮም። ፋስት ፉድስ ብዓለም ለኸ ደረጃ ብበዝሒ ንምግብነት ዝውዕሉ እዮም። ከም በርገር፣ ፒዛ፣ ኖዱላት፣ ዝተዓሸጉ ስናካትን ዝተዓሸጉ ስጋታትን ይርከብዎም። እዞም ምግብታት እዚኦም ንምቾት ተባሂሎም እዮም ዝዳለዉ። ኣብዛሕትኦም ድማ ዋግኦም ሕሳር እዩ። ንምስርሖም ቀለልቲ እዮም። ከምኡ እውን ኣዝዮም ጥዑማት እዮም። ኣብዚ እንታይ ደኣ ተፀገሙ እንተኢልኩም ኣብዛሕትኦም ፋስት ፉዳት ልዑል ዝመጠኑ ሪፋይንድ ካርቦሃይድሬት ኣብ ውሽጦም ዝሓዙ እዮም። ከምኡ እውን ጥዑያት ዘይኮኑ ስብሕታት ዝሓዙ እዮም። ንትራንስፋት ሓዊሱ ማለት እዩ። እዚ ጥራሕ ኣይኮነን ብተወሳኺ ኣርተፊሻል ዝኾኑ መጣዕምትን መዐቀብትን ዝሓዙ እዮም። እዚኣቶም ድማ ንሰብነትና ብዝተፈላለየ ኣገባብ እዮም ዝፀልዉ። ብኸመይ እዮም ንሰብነትና ዝፀልዉ? እዞም ፋስት ፉድ ዝበሃሉ ምግብታት ምስ በላዕና ብቐጥታ ሰብነትና ምላሽ ይህቡ እዮም። በዚ መሰረት ድማ ናይ ደም ሽኮር መጠን ብሓደ ግዜ ልዕል ይብል። ምክንያቱ ድማ እቲ ሪፋይንድ ዝኾነ ሕሩጭን ሽኮርን ብቐሊሉ እዮም ዝሓቁ። በዚ መሰረት ናይ ኢንሱሊን መጠን እውን ይውስኽ እዩ።
ኢንሱሊን ድማ ሽኮር ናብ ዋሕታት ንክንቀሳቐስ ዝገብር ሆርሞን እዩ። ትርፊ ጉልበት ኣብ ሰብነትና ከም ስብሒ ኮይኑ እዩ ዝቕመጥ። በዚ መሰረት ድማ ሰብነትና ነዚ ስብሒ እዚ ከቃፅሎ እንተዘይኽኢሉ ይዓብሮ ማለት እዩ። እዚ ከይዲ እዚ ብተደጋጋምን ብቐጻልነትን ዘጋጥም እንተኮይኑ ድማ ሰብነትና ንኢንሱሊን ብዝቐነሰ ደረጃ ተኣፋፊ ይኸውን ማለት እዩ። ናይ ኢንሱሊን ተኣፋፍነት ኣብ ሰብነትና ቀኒሰ ኣሎ ማለት ድማ ናይ ኢንሱሊን ተቃውሞ ከጋጥም ይኽእል እዩ ወይ ድማ ኢንሱሊን ሬዚስታንስ ክህሉ ይኽእል እዩ ማለት እዩ። ናይ ኢንሱሊን ተቃውሞ ድማ ዓይነት 2 ሽኮርያ ንክፍጠር ምክንያት ዝኸውን ሓደ ናይ መጀመርታ ደረጃ እዩ። ልዕሊ ዓቐን እዞም ምግብታት ብተደጋጋሚ ምዝውታር ድማ ንልዑል ዝኾነ ክብደት፣ ንስብሓዊ ጸላም ከብዲ፣ ንልዑል ዝኾነ ፀቕጢ ደም፣ ንምውሳኽ ኮሌስትሮል ኣብ ሰብነትና ከምኡውን ንትሑት ዝኾነ ጉልበት የቃልዕና። በዚ መሰረት ድማ ሰብነትና ብቕዓቱ እንዳቐነሰ ይመጽእ ማለት እዩ። ከምኡውን ዋላ ዝኾነ ዓይነት ስራሕ ከይሰራሕና እንዳሃለና ብቐሊሉ ድኻም ክስምዐና ይኽእል እዩ። ንኣብነት ሓደ ሰብ ብቐጻልነት እዞም ፋስት ፉድ ንብሎም ምግብታት ኣብ ሰሙን ካብ 4 ክሳብ 5 ግዜ ዝበልዕ እንተኮይኑ ኣብ መጀመርታ ምንም ዓይነት ተፅዕኖ ዘይከስተውዕል ይኽእል እዩ ወይ ድማ ዝኾነ ዓይነት ፀገም ዘይክፈጥረሉ ይኽእል እዩ። ድሕሪ 2 ዓመት ግን ናይ ከብዲ ስፍሒ ምውሳኽ፣ ጉልበት ምቕናስ ከምኡውን ናይ ደም ሽኮር መጠን ዘይምምጣን ከጋጥሞ ይኽእል እዩ ማለት እዩ። ብኸምዚ እዮም ድማ እቶም ሕዱራት ዝኾኑ ሕማማት ዝጅምሩ። እቶም ካልኣይ ክነወግዶም ዘለና ምግብታት ወይ ድማ ብዝተኻእለ መጠን ክንቅንሶም ዘለና ምግብታት ድማ ሽኮራዊ መስተታት እዮም። እዞም ሽኮራዊ መስተታት ድማ ከም ሶዳ፣ ናይ ኤነርጂ መስተታት፣ መጣዕምቲ ዝተወሰኾም ጽማቓትን መስተታትን። እዞም ሽኮራዊ ዝኾኑ መስተታት ብዓለም ለኸ ደረጃ ኣዝዮም ተፈተውትን ብዙሕ ሰብ ዝጥቀመሎም ዋላ እንተኾኑ ኣብ ውሽጦም ግን ሕቡኣት ዝኾኑ ሽኮራት ዝሓዙ እዮም። ንኣብነት ሓንቲ ሶዳ ከባቢ 8 ክሳብ 12 ናይ ሻሂ ማንካ ዝኸውን ሽኮር ዝሓዘት እያ። ንጥዕናና ድማ ኣብ ምግቢ ካብ ዘሎ ሽኮር ኣብ መስተ ዘሎ ሽኮር ይብእስ ማለት እዩ። ካብዞም ሽኮራዊ መስተታት ዝርከብ ፈሳሲ ዝኾነ ሽኮር ብቐጥታ ምስ ሰተናዮ ናብ ሰራዊት ደምና እዩ ዝኣቱ። ምክንያቱ ድማ ነዚ ከደናግው ዝኽእል ፋይበር ስለ ዘይብሉ። እዞም ሽኮራዊ መስተታት ምስ ወሰድና ድማ ሰብነትና ኣየዓግብን ወይ ድማ ዝፀገምና ይመስለናን። እዚ መሰረት ድማ ተወሰኽቲ ሽኮራዊ መስተታት ንደሊ ማለት እዩ። እዞም ሽኮራዊ ዝኾኑ መስተታት ምስ ሰተና ብቐጥታ ዘጋጥም ነገር ወይ ድማ ሰብነትና ዝህበና ምላሽ ድማ እቲ ናይ ደም ሽኮር መጠንን ናይ ኢንሱሊን መጠንን ብሓደ ግዜ ልዕል ይብል። እቲ ትርፊ ዝኾነ ጉልበት ድማ ሰብነትና ከም ሰብሒ ክዓቑሮ ይጅምር። ጉልበትና ድማ ኣብ መጀመርታ ኣዝዩ ልዑል ይኸውን፣ ድሕሪ ዝተወሰነ ግዜ ድማ ኣዝዩ ዝቐነሰ ይኸውን። በዚ መሰረት ኣብ ሰብነትና ትሑት ዝኾነ ጉልበት ስለ ዝፍጠር ተወሳኺ ሽኮራዊ መስተ ንክንወስድ ንግደድ፣ እቲ ዑደት ድማ ይደጋገም ማለት እዩ። እዚ ከምዚ ዓይነት ብሓደ ግዜ ናይ ጉልበት መጠን ልዕል ምባልን ብሓደ ግዜ ኣብ ሓፂር ግዜ ምቕናስን ድማ ንሽኮራዊ መስተ ወይ ድማ ንሽኮር ብጠቕላላ ውልፋት ንክንከውን ይገብር ማለት እዩ። እዞም ሽኮራዊ መስተታት ብቐጻልነት ንጥቀም እንተኮይና ምስ ግዜ ንዓይነት 2 ሽኮርያ ናይ ተቓላዕነት ዕድል ኣዝዩ ንክውስኽ ይገብር። ልዕሊ ዓቐን ክብደት ንክንውስኽ ምክንያት ክኸውን ይኽእል። ስብሓዊት ዝኾነ ጸላም ከብዲ ንክትህልወና ምክንያት ክኸውን ይኽእል። ኣብዚ ግን ብዙሕ ዝመጠኑ ሽኮራዊ መስተ ጥራሕ ዘይኮነ ሓንቲ ሽኮራዊ መስተ መዓልታዊ ብተደጋጋሚ ንብዙሓት ዓመታት ንጥቀም እንተኮይና ነዞም ከምዚ ዓይነት ፀገማት ናይ ተጋላፅነት ዕድል ኣዝያ ትውስኽ። ኣብዚ ብዙሓት ሰባት ሽኮራዊ ምግብታት ኣይንምገብን ወይ ድማ ኣይነዘውትርን ይብሉ እዮም። ግን ድማ ነቶም ሽኮራዊ ዝኾኑ መስተታት ብበዝሒ ከዘውትርዎም ይረአዮም። ግን ድማ ሽኮራዊ መስተታት ሓደ ካብቶም ክነወግዶም ዝግበአና ወይ ድማ ኣዝና ክንቅንሶም ዘለና ንሕዱራት ሕማማት ከጋልዑና ዝኽእሉ ምግብታት ሓደ እዩ። እቲ ሳልሳይ ብዝተኻእለ መጠን ኣብ ምግብታትና ክንወግዶ ዘለና ነገር ድማ ፕሮሰስድ ዝኾነ ስጋ እዩ። ፕሮሰስድ ዝኾነ ስጋ ወይ ድማ ኣብ ፋብሪካ ወይ ድማ ብዝተፈላለየ ገባብ ፕሮሰስ ኮይኑ ተዓሺጉ ዝተዳለወ ስጋ ፍረሽ ስጋ ኣይኮነን ማለት እዩ። እዚ ዕሹግ ዝኾነ ወይ ድማ ፕሮሰስ ዝኾነ ስጋ ከይተበላሸወ ነዊሕ እዋን ምእንቲ ክፀንሕ ድማ ጨው፣ ካልኦት ኬሚካላት ከም ናይትራይታትን ናይትሬታትን ከም መዐቀቢ ተገይሮም ናብቲ ስጋ ይውሰኹ እዮም። እዚ ከም ዝበለ ፕሮሰስ ዝኾነ ስጋ ንምንታይ እዩ ንጥዕናና ዘተሓሳስብ? ምክንያቱ ብርግፅ እዞም መዐቀብቲ ኬሚካላት ናብቲ ስጋ ክውስኹ እንተለዉ እቲ ስጋ ከይተበላሸወ ነዊሕ እዋን ንክፀንሕ ይሕግዙ እዮም። ግን ድማ እዚ ስጋ ምስ በላዕናዮ ኣብ ሰብነትና ክኣቱ እንተሎ ዘየድልዩ ንሰብነትና ጎዳእቲ ዝኾኑ ኬሚካላት ይፈጥር እዩ። ዝተፈላለዩ መፅናዕታት ከም ዝሕብርዎ እዚ ከም ዝበለ ፕሮሰስ ዝኾነ ስጋ ብቐጻልነትን ብስሩዕን ንጥቀም እንተኮይና ንናይ ዓብዪ ማዓንጣ ካንሰር፣ ንልዑል ፀቕጢ ደም ከምኡውን ንዝተፈላለዩ ሕማማት ልቢ ናይ ምቅላዕ ዕድል ኣዝዩ ንክውስኽ እዩ ዝገብር። ስለዚ ከም ዝበለ ፕሮሰስ ዝኾነ ስጋ ጨው ድዩ ወይ ድማ ካልእ ዝተፈላለዩ መዐቀብታት ዝተወሰኹ ስጋ ብቐጻልነት ካብ ምጥቃም ምቁጣብ ወይ ድማ ኣዝና ክንቅንሶ ኣለና። እንተዘይኮይኑ እቲ ዘሕሸ ካብቲ ፕሮሰስድ ዝኾነ ስጋ ፍረሽ ዝኾነ ስጋ ምጥቃም ንጥዕናና ኣዝዩ ተመራፂ እዩ። ራብዓይ ብዝተኻእለ መጠን ክነወግዶም ዘለና ምግብታት ድማ ዲፕ ፍራይድ ፉድስ ዝበሃሉ ምግብታት ወይ ድማ ኣብ ዕርዩ ዝፈልሐ ዘይቲ ኣትዮም ዝተጠበሱ ምግብታት እዮም። እዞም ፍሬንች ፍራይስ ዝበሃሉ ዶናት፣ ዝተጠበሱ ዝተፈላለዩ ስናካት ብዓለም ለኸ ደረጃ ኣዝዮም ዝውትራት ዝኾኑ ምግብታት እዮም።
ኣብዚ እቲ ፀገም ዝኸውን እቲ ዘይቲ ብተደጋጋሚ ደጋጊምና ንጥቀመሉ ስለ ዝኾንና እዩ። እቲ ዘይቲ ኣዝዩ ልዑል ብዝኾነ ሙቐት እዩ ዝፈልሕ። እቲ ዝጥበስ ምግቢ እውን ንነዊሕ ደቓይቕ እዩ ዝጸንሕ። ዘይቲ ብተደጋጋሚ ንልዑል ዝኾነ ሙቐት ክቃላዕ እንተሎ ድማ ይሰባበር እሞ ዘየድልዩ ጎዳእቲ ዝኾኑ ውህዳት የፍሪ። እቲ ንጥረ ነገራዊ ፅሬቱ እውን ይቕንስ። እቶም ዝተፈጠሩ ውህዳት ድማ ኣብ ሰውነትና ዘየድሊ ፀቕጢ ይፈጥሩ። እዞም ከም ዝበሉ ዲፕ ፍራይድ ፉድስ ብቐጻልነት ንጥቀም እንተኮይና ድማ ኣብ ሰውነትና ነድሪ ይፍጠር፣ ናይ ሕማቕ ኮሌስትሮል መጠን ይውስኽ፣ ናይ ሰራውር ደማት ጥዕና እውን ይጎዲ እዩ። ከምኡ እውን ክብደት ንምውሳኽ ምክንያት ክኸውን ይኽእል እዩ። ኣብዚ ነድሪ ምስ ዝተፈላለዩ ሕዱራት ዝኾኑ ሕማማት ዝተተሓዘ እዩ። ኣብዚ ካብዞም ከም ዝበሉ ምግብታት ወይ ድማ ካብዞም ዲፕ ፍራይድ ፉድስ ዝበሃሉ ወይ ድማ ኣብ ዘይቲ ተጠቢሶም ዝተዳለዉ ምግብታት ስሕት ኢልካ ምብላዕ ንጥዕናና ኣዝዩ ዝጎድእ ዘይክኾን ይኽእል እዩ። ግን ድማ ብቐጻልነት እዞም ከም ዝበሉ ምግብታት ነዘውትር እንተኮይና ኣብ ሰውነትና ስብሒ ንክበዝሕ እዩ ዝገብር። ኣብ ሰውነትና ስብሒ ክበዝሕ እንተሎ ድማ ምስ ግዜ ንጥዕና ልብና ይጎዲ እዩ። እቲ ሓምሻይ ኣብ ምግብታትና ክንቅንሶ ዘለና ወይ ድማ ብዝተኻእለ መጠን ክነወግዶ ዘለና ጉጅለ ምግቢ ድማ ሪፋይንድ ካርቦሃይድሬትስ ወይ ድማ ዝተፃረየ ካርቦሃይድሬትን ምቁራት ምግብታትን እዩ። ዝተፃረዩ ካርቦሃይድሬታትን ምቁራት ምግብታትን ማለት ፃዕዳ ዳቦ፣ ኬክ፣ ብሽኩቲ፣ ፓስታ ዘጠቓለለ እዩ። እዞም ምግብታት ድማ ካብ ኣዝዩ ዝተፃረየ ሕሩጭ ወይ ድማ ሪፋይንድ ዝኾኑ ካርቦሃይድሬታት ተሰርሑ እዮም ማለት እዩ። እዚ ማለት እቲ ፋይበር ዝተወገደ እዩ፣ ንጥረ ነገራዊ ትሕዝትኡ ዝቐነሰ እዩ፣ ከምኡ እውን ምስ ተመገብናዮም ኣዝዮም ቀልጢፎም እዮም ዝሓቁ። ኣብ ሰውነትና ዝፍጠር ነገር ድማ እዞም ምግብታት ቀልጢፎም ይሓቁ፣ ኢንሱሊን ይውስኽ፣ ናይ ደም ሽኮር መጠን እውን ብድሕሪኡ ቀልጢፉ ይወርድ ማለት እዩ። እዚ ከም ዝበለ ዑደት ድማ ናይ ጥሜት ስምዒት ንክስምዐና ልዕሊ ዓቐን ከምዚ ዓይነት ምግብታት ንክትበልዕ ናይ ምድላይ ወይ ድማ እዚ ክሬቪንግ ንብሎ ነገር ማለት እዩ። በዚ ምክንያት ድማ ንልዕሊ ዓቐን ምምጋብ ከቃልዐና ይኽእል ማለት እዩ። ስለዚ እዞም ከም ዝበሉ ምግብታት ብተደጋጋሚ ምውሳድ ልዕሊ ዓቐን ክብደት ንምውሳኽ ኣብ ሰውነትና ድኹም ዝኾነ ናይ ጉልበት ምቁፅፃር ከይዲ ምህላው ብሽኮርያ ናይ ምጥቃዕ ዕድል ምውሳኽ ከምኡ እውን ዝተመጣጠነ ናይ ምግቢ ድልየት ንኸይህሉ የተዓናቕፍ። ኣብዚ ግን ካብዞም ምግብታት ስሕት ኢልካ ምብላዕ ንጥዕናና ፀገም ዘይክህልዎ ይኽእል እዩ። ግን ድማ ብቐሊሉ ክንበልዖም ንኽእልን ብቐሊሉ ክሓቁ ዝኽእሉ እዮም። በዚ ምክንያት ልዕሊ ዓቐን ክንበልዕ ንኽእል ኢና። ምክንያቱ ንነዊሕ እዋን ፅግብ ኢልና ንክንፀንሕ ኣይገብሩን። ስለዚ ድሕሪ እዞም 5 ዓይነታት ምግብታት ምፅራሕና ሓደ ነገር ግልፂ ይኸውን። ሓደ ግዜ ወይ ድማ ስሕት ኢልካ ካብዞም ከም ዝበሉ ምግብታት ምብላዕ ዝኾነ ዓይነት ፀገም ዘይከምፅእ ይኽእል እዩ። እቲ ፀገም ዝኸውን ብተደጋጋምን ብስሩዕን ብቐጻልነት ምጥቃም እዩ። እዞም ዘመናዊ ዝኾኑ ሕዱራት ሕማማት ድማ ብሃንደበት ዘጋጥሙ ዘይኮኑ በቶም መዓልታዊ ንገብሮም ምርጫታት ናይ ሂወት ኣነባብራ ቅድና ኣመጋግባና ክኾን ይኽእል እዩ፣ ኣካላዊ ምንቅስቃስና ናይ ኩሎም ድምራት መዓልታዊ ብንገብሮም ወይ ድማ ብተደጋጋሚ ብንገብሮም ነገራት ዝኽሰቱ እዮም። ስለዚ ኣብዚ ኩሉ ግዜ ክትዝክርዎ ዝግባእ ተፈጥራዊ ዝኾኑ ምግብታት ምብዛሕ፣ ፕሮሰስ ዝኾኑ ምግብታት ካብ ምጥቃም ምቁጣብ ወይ ድማ ምቕናስ፣ ሽኮራዊ መስተታት ብማይ ምትካእ ወይ ድማ ኣብ ክንዲ ሽኮራዊ መስተታት ምስታይ ማይ ምስታይ ምዝውታር፣ ከምኡ እውን ኣብ ምግብታትና ብዝተኻእለ መጠን ፋይበር፣ ፕሮቲን ከምኡ እውን ጥዑያት ዝኾኑ ስብሕታት ኣጠቓሊልና ምምጋብ የድሊ። ምክንያቱ ጥዕናና ብናይ ሓደ መዓልቲ ንምገባ ምግቢ ዝውሰን ዘይኮነ መዓልታዊ ብተደጋጋሚ ብንገብሮን ብናይ ባዕልና ኣመጋግባ ምርጫን እዩ ዝውሰን። ሕድሕድ ንመርፃ ምግቢ ድማ ወይ ሓደ ስጉሚ ንዝሓሸ ጥዕና ንቐፃሊ ተምፀልና እያ ወይ ድማ ንቐፃሊ ሓደ ስጉሚ ንሕዱራት ሕማማት ተቃልዐና እያ። እቲ ምርጫ ኩሉ ኣብ ኢድና እዩ ዘሎ። ስለዚ ቀፃሊ ዝኾነ ምግቢ ክትበልዑ እንተለኹም ጥሜት ጥራሕ ዘይኮንኩም ተዕንግሉ ዘለኹምስ ቀፃሊ ሰውነትኩም ኣብ ምህናፅ ኢኹም ዘለኹም ማለት እዩ። ብሓፈሻ ግን ኣብ ምግብታትና ክነወግዶም ዝግበአና 5 ምግብታት ወይ ድማ ብዝተኻእለ መጠን ክንቅንሶም ዘለና እዞም ምግብታት እንተተመጊብና ድማ ንሕዱራት ዝኾኑ ሕማማትን ዝተፈላለዩ ፀገማት ጥዕናን ከቃልዑና ዝኽእሉ ምግብታት ነዚኦም ይመስሉ። ኣብ ቀፃሊ እውን ብተመሳሳሊ ጠቐምቲ ዝኾኑ ጥዕናዊ ሓበሬታት ክንራኸብ ኢና። እዚ ጥዕናኹም ተውሕስሉ ቻነልኩም ፓኖራማ ቲቪ እዩ። ክሳብ ሽዑ ግን ላይክ፣ ሼር፣ ሰብስክራይብ እናገበርኩም ፅንሑ። በብዘለኹምዎ ኩርናዓት ዓለም ድማ ሰላምን ጥዕናን ተመነየ። ሰሰና እዩ።